ኣንጊህና ገጽካ ንደሊ ኣለና እግዚኣብሔር። ንዓኻ ጸሚእና፣ ንኽብርኻ ጸሚእና፣ ንመንፈስካ ጸሚእና ኣብዚ ኣለና እሞ ጎይታ። ሃሌሉያ። ሎማዓንቲ ኣይተሕለፈና እግዚኣብሔር ሆይ። ኣይተሕለፈና መንፈስ ቅዱስ። ሃሌሉያ። ሓደ ቃል ካብ እግዚኣብሔር፣ ካብ ናይ እግዚኣብሔር ቃል ከንብብ እየ። ኣብ መዝሙር 25፣ ሓድሽ ትርጉም እየ ዘንብብ ዘለኹ። ኦ እግዚኣብሔር፣ ጸሎተይ ናባኻ ኣዕርግ ኣለኹ። ኦ ኣምላኸይ፣ ኣባኻ እውከል እኔኹ። ከይሰዓር እሞ ከይሓፍር ኣድሕነኒ። ጸላእተይ ኣባይ ከይዕወቱ ኣይትሕደጎም። እቶም ኣባኻ ዝኣምኑ ኣይሓፍሩን እዮም። እቶም ቀልጢፎም ዝጠልሙኻ ግና ክሓፍሩ እዮም። ኦ እግዚኣብሔር፣ ጎደናታትካ ኣፍልጠኒ፣ መገድታትካ መሃረኒ። ንስኻ ኣምላኽ ምድሓነይ ኢኻ እሞ፣ ከም ትእዛዛትካ ክነብር መሃረኒ። ኩሉ መዓልቲ ትጽቢተይ ኣባኻ እዩ። ኦ እግዚኣብሔር፣ ነቲ ኣብ ዘለኣለም ዝገለጽካዮ ምሕረትካ ፍቕርኻን ዘክር። ሃሌሉያ። እግዚኣብሔር መሓሪ እዩ። ሃሌሉያ። ጸዊዕካዮስ ደበኽ ዝብል እዩ። ረድኤት ደሊኻስ ከም ሻምብቆ ዘይኮነ ዝርከብ ኣምላኽ። ሃሌሉያ። ከምኡ ኢልዎ ዳዊት፣ ጸሎተይ ናባኻ የዕርግ ኣለኹ። ጸሎትና ናብ እግዚኣብሔር ነዕርግ ኣሕዋት፣ ናብ ሰብ ኣይኮነን። ናብ እግዚኣብሔር፣ ናብቲ ሰማይን ምድርን ዝፈጠረ፣ ኩሉ ዝኽእል፣ ሰማይ ዝፋኑ፣ ምድሪ ድማ መርገጺ እግሩ ዝኾነ፣ ኩሉ ዝፈልጥ፣ ኩሉ ዝርኢ። ሃሌሉያ። የእዊኻ ዝሰምዕ። ሃሌሉያ። ኣቱም ሰባት፣ እግዚኣብሔር ዓቢ እዩ። ሃሌሉያ። እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። ዓቢ እዩ በልዎ። ዓቢ ኢኻ በልዎ እስኪ። እግዚኣብሔር ዓቢ ኢኻ። ሃሌሉያ። እግዚኣብሔር ዓቢ ኢኻ ንብለካ ኣለና በዚ ንግሆ እዚ። እስኻ ድንቂ ኢኻ እግዚኣብሔር። ዓቢ ኢኻ እግዚኣብሔር። ካብቲ ንብለካ ንላዕሊ ዓቢ ኢኻ ጎይታ። ካብቲ ንሓስበካ ንላዕሊ እግዚኣብሔር ዓቢ ኢኻ። ሃሌሉያ። ረድኤትና ኢኻ ጎይታ። መዕቆቢና ኢኻ እግዚኣብሔር። መጽለሊና ኢኻ እግዚኣብሔር። ሃዲምና እንዕቆበሉ፣ የእዊና ረድኤት እንረኽበሉ ስምካ እግዚኣብሔር። ሃሌሉያ። ደቅኻ ኣብ ቅድሜኻ ኣለዉ እሞ እግዚኣብሔር ጸሎቶም ስማዕ ጎይታ። ተረኸብ ኣብዚ ቦታ። ኣውያቶም ስማዕ እግዚኣብሔር። ምህለልኦም ስማዕ እግዚኣብሔር። ጸላእቶም ብኦም ከይስሕቁ እግዚኣብሔር ስቕ ኣይትበል። ሃሌሉያ። ዳዊት ከምኡ ኢሉ፣ ጸላእተይ ብኣይ ክስሕቁ ስቕ ኣይትበል። ጸላእትና ብኣና ክስሕቁ ስቕ ኣይትበል እግዚኣብሔር። ካብ ድኻም ኣተስኣና እግዚኣብሔር ሆይ። ምሕረት ግበር እግዚኣብሔር ሆይ። ምሕረት ግበረልና ጎይታ። ካብ ዝወደቕናዮ ኣተንስኣና እግዚኣብሔር ሆይ። ጸላእትና ብኣና ከይስሕቁ መታን እግዚኣብሔር ሆይ። ተንሲእና ንዓኻ ከነኽብረካ እግዚኣብሔር ሆይ። ሃሌሉያ። ነቶም ዝፈርሁኻ ትርከበሎም ኢኻ እግዚኣብሔር። ነቶም ዘኽብሩኻ ትኸብር ኢኻ እግዚኣብሔር ሆይ። ሃሌሉያ። እግዚኣብሔር ሆይ ኣብዚ ቦታ ተረኸብ። መንፈስካ ብምልኣት ኣብዚ ቦታ ይረኸብ። ንነፍሲ ወከፍ ይተንክፍ እግዚኣብሔር ሆይ። ንነፍሲ ወከፍ ይተንክፍ እግዚኣብሔር ሆይ። ሃሌሉያ። ምሕረት ግበር እግዚኣብሔር ሆይ። ብምሕረትካ ኣብዚ ቦታ ተገለጽ። ምሕረትካ ዓብዪ እሞ ብምሕረትካ ተገለጽ ኣብዚ ቦታ እግዚኣብሔር። ብምሕረትካ ተገለጽ እግዚኣብሔር ሆይ። ትፈልጥ ኢኻ እግዚኣብሔር፣ መገድታትና ትፈልጦ ኢኻ እግዚኣብሔር። ካባኻ ዝኽወል ነገር የለን ጎይታ። ሃሌሉያ። ካባኻ ዝኽወል ነገር የለን ኢየሱስ። ሰሙናትና ትፈልጠን ኢኻ፣ መዓልትታትና ትፈልጠን፣ ሰዓታትና ትፈልጠን ኢኻ እግዚኣብሔር። እግዚኣብሔር ወይ ምሕረት ግበረልና። ብምሕረት ኣብ ቅድሜኻ ኣለና። ኣይትሕለፈና ሎማዓንቲ እግዚኣብሔር። ምስ መንፈስካ ምርኻብ ይኹን እግዚኣብሔር። ካብ ዝወደቕናዮ ምትንሳእ ይኹን እግዚኣብሔር ሆይ። ንዓኻ ምኽባር ይኹነልና እግዚኣብሔር ሆይ። ሃሌሉያ። ጸላእትና ብኣና ኣይስሓቑ እግዚኣብሔር ሆይ። ሃሌሉያ። ኣይትግደፈና፣ ስቕ ኣይትበለና ጎይታ። ስቕ ኢልካ ኣይትርኣየና እግዚኣብሔር ሆይ። ሃሌሉያ። እግዚኣብሔር ሆይ መሓሪ ኢኻ። ምሕረትካ ዓብዪ እዩ ጎይታ። ህዝብኻ ኣብ ቅድሜኻ ኣሎ ጎይታ። ህዝብኻ ኣብ ቅድሜኻ ኣሎ እግዚኣብሔር ሆይ። ብምሕረትካ ኣተንስኣና እግዚኣብሔር ሆይ። መገድታትካ ኣርእየና እግዚኣብሔር ሆይ። ሃሌሉያ። ከምኡ በልዎ ኣሕዋተይ፣ መገድታትካ ኣርእየኒ። መገድታትካ ኣርእየኒ። ኣብዚ ዘመን እዚ መገዲ ዘላግስ መገዲ መዓት እዩ በቃ። መዓት። በታ መገዱ መታን ክንከይድ ግን መገድኻ ኣርእየኒ ንበሎ። ሃሌሉያ። መገዲ እግዚኣብሔር እሱ እንተዘይኣርእይካ በዚ ዘመን እዚ ከቢድ እዩ ኣሕዋተይ። መገድኻ ኣርእየኒ። ዘመንና መታን ምስኡ ክውዳእ፣ ኣብ ቤቱ ክውዳእ መታን። ሃሌሉያ። መገድኻ ኣርእየና እግዚኣብሔር ሆይ። ምሕረትካ እግዚኣብሔር ኣምላኸ ይዕዘዝ ኣብ ህይወትና። ብመገድኻ ምርሓና እግዚኣብሔር ሆይ። ንህዝብኻ ብመገድኻ ምርሓዮ ጎይታ። ብመገድኻ ምርሓዮ ጎይታ። እስኻ ነቶም ዝፈርሁኻ፣ ሃሌሉያ፣ ተኽብሮም፣ ትድንግጸሎም፣ ትርህርሃሎም። ሃሌሉያ። እግዚኣብሔር ሆይ መንፈስካ ብምልኣት ኣብዚ ቦታ ይኹን። ሃሌሉያ። ምሕረትካ ኣይከልከል እግዚኣብሔር ሆይ። ምሕረት ይብል ኣለኹ እግዚኣብሔር ሆይ። ደመና ኣብዚ ቤት እዚ ይኹን እግዚኣብሔር። ናትካ ደመና ኣብዚ ቤት እዚ ይኹን። ዕቑባና ኢኻ እግዚኣብሔር። ጽላልና ኢኻ እግዚኣብሔር። መዕቆቢና ኢኻ እግዚኣብሔር። ምርኩስና ኢኻ እግዚኣብሔር። ሃሌሉያ። ጎይታ ተረኸብ፣ መንፈስካ ኣብዚ ቦታ እዚ ይረኸብ። ህላውነትካ ኣብዚ ቦታ እዚ ይረኸብ። ናትካ ክብሪ ኣብዚ ቦታ ይኹን እግዚኣብሔር ሆይ። ከም ሓጢኣትን ከም በደልናን እግዚኣብሔር ኣይትኺድ። ከም ድኻምና ኣይትኺድ እግዚኣብሔር ሆይ። ክብርኻ ግን ኣብዚ ቦታ እዚ ይግለጽ እግዚኣብሔር። ብቓል ተዛረበና ጎይታ። ብመዝሙር ተዛረበና ጎይታ። ብድላይካ ተዛረብ እግዚኣብሔር ሆይ። እእዛንና ይከፈት በኢየሱስ ክርስቶስ። እእዛንና ይከፈት እግዚኣብሔር ሆይ። ንድምፅኻ ይከፈት። የዒንትና ይከፈት ናትካ ክብሪ ክንርኢ እግዚኣብሔር ሆይ። ሃሌሉያ። ጎይታ ነመስግነካ ኣለና። ክብሪ ንህበካ ኣለና። እግዚኣብሔር መንፈስካ ብምልኣት ኣብዚ ቦታ ስለ ዘሎ ኣመስግነካ ኣለኹ። የኽብረካ ኣለኹ። ነፍሲ ወከፍ እግዚኣብሔር ሆይ ብኣኻ ከይተተንከፈ ከይወፅእ ይጽሊ ኣለኹ። ክትዛረቦ ይጽሊ ኣለኹ። ትእዊ ነፍሲ እግዚኣብሔር ክትርከበላ ይጽሊ ኣለኹ። ካብ ጸላእታ ከተናግፋ ይጽሊ ኣለኹ። ብሽም የሱስ ክርስቶስ ስም እግዚኣብሔር ሆይ ምሕረትካ ብምልኣት እግዚኣብሔር ኣምላኸይ ምስ ምሕረትካ ምርኻብ ይኹነልና እግዚኣብሔር ሆይ። ብሽም የሱስ ተናጊፍና ምውጻእ ይኹነልና። ዝኸበደና ነገር እግዚኣብሔር ኣምላኸይ ምርጋፍ ይኹነልና እግዚኣብሔር ሆይ። ማንም ሰብ ከቢድዎ መጺኡ እግዚኣብሔር ከምኡ ኢሉ ኣይመለስ። ብሽም የሱስ ክርስቶስ ስም ቁጻሮም ፍታሕ። በኢየሱስ ክርስቶስ ስም ናይ ነፍሲ ወከፍ ቁጻር እግዚኣብሔር ይፈታሕ። ሕቶታት ይመለስ እግዚኣብሔር። ምንጋፍ ይኹን እግዚኣብሔር። ንዓኻ ዘይትፈልጥ ነፍሲ እንተላውን እግዚኣብሔር ሎማዓንቲ ምርታዕ ይኹነላ። ብሽም የሱስ ክርስቶስ ስም ናባኻ ምቕራብ ይኹነላ እዛ ነፍሲ። ሃሌሉያ። ስለ መንፈስካ ተመስገን። ብሽም የሱስ ኣሜን። ስም እግዚኣብሔር ዝተባረኸ ይኹን። እግዚኣብሔር ይመስገን። በዚ መንፈስ እዚ ቀጺልና ንልዑል ኣምላኽ ክንባርኾ ኢና። እግዚኣብሔር ይባረክ። ስም ኣምላኽና ዝተባረኸ ይኹን። ድምፅኹም ኣይስማዕን እዩ ዘሎ። እግዚኣብሔር ይባረክ። ቆሪስኩም ኢኹም ተረጋጊእኩም መጺእኩም። እዚ ንጉስ ክብሪ ክምለኽ ከሎሲ ኮፍ ኣይበሃልን። እግዚኣብሔር ይባረክ። ሃሌሉያ። እቶም ንኽእል ብእጋርና ደው ክንብል ኢና። ሃሌሉያ። ኣምላኽና ንሱ ዓብዪ እዩ። እግዚኣብሔር ይባረክ። ነቲ ልዑል ኣምላኽ ከኣ ሃሌሉያ፣ ንሱ ከኣ መንፈስን ብሓቅን ክምለኽ ይግብኦ እዩ። እግዚኣብሔር ይባረክ። ቃል ኣምላኽ ከንብብ እየ። እግዚኣብሔር ይባረክ። የሱስ ዓብዪ ኣሕዋት፣ ኣሜን። ኣምላኽና ንሱ ህያው፣ ንሱ ይፍውስ፣ ንሱ ይረድእ። ኩሉ ብርኪ ዝንብርከኸሉ ኣምላኽ ኣለና። ኣሜን። ቃል ኣምላኽ ሲ ኣብ ፊልጲ ከምዚ ኢሉ ምዕራፍ 2 ካብ 9 ጀሚረ ከንብቦ እየ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ ኢሉ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ ኢሉ። እግዚኣብሔር ይባረክ። ካብ ኩሉ ስም እንታይ ዝኾነ? ልዕል ዝበለ ስም ዝሃቦ ኢሉ። እዚ ስም እዚ ኣሕዋተይ፣ ሃሌሉያ፣ እዩ ዘለና። እግዚኣብሔር ይባረክ። ኣሜን። በዚ ስም እዚ ኸኣ ንጸላኢና ንስዕር። እግዚኣብሔር ይባረክ። ነዚ ሓያል ስም እናተረዳእና ኣሕዋተይ፣ ሃሌሉያ፣ ክንዕብዮ ኢና። ሃሌሉያ። ሃሌሉያ። መንፈስ ቅዱስ ነዚ ቤት እዚ፣ ሃሌሉያ፣ ብምልኣት ይቆጻጸሮ ኣሕዋተይ። ንውፃእ ካብ ነገራት ውፅእ ኢልና፣ ሃሌሉያ፣ ነቲ ዓቢ ዝኾነ፣ ነቲ ልዕሊ ኩሉ ዝኾነ ክነምልኾ ኢና። ልዕሊ ሓያል እዩ ስምካ፣ ልዕሊ ሓያል፣ ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ፣ ልዕሊ ሓያል እዩ ስምካ፣ ልዕሊ ሓያል፣ ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ። ነቲ ሕኹም ሓይሊ ዕጢቕካ ደው ኣቢልካዮ፣ ነቲ ሓጥእ ጻድቕ ጌርካ ቤትካ ኣቑምካዮ። ነቲ ድኹም ሓይሊ ሂብካ ደው ኣቢልካዮ፣ ነቲ ሓጥእ ጻድቕ ጌርካ ቤትካ ኣንቢርካዮ። ሓያል ብሓቂ፣ ሓያል ብሓቂ፣ ካብ ሞት ዘናግፍ። ሓያል ብሓቂ፣ ሓያል ብሓቂ፣ ታሪኽ ዝልውጥ። ሓያል ብሓቂ፣ ሓያል ብሓቂ፣ ዘይግባኣኒ። ሓያል ብሓቂ፣ ሓያል ብሓቂ፣ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ። ልዕሊ ሓያል እዩ ስምካ፣ ልዕሊ ሓያል፣ ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ፣ ልዕሊ ሓያል እዩ ስምካ፣ ልዕሊ ሓያል፣ ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ። ነቲ ድኹም ሓይሊ ዕጢቕካ ደው ኣቢልካዮ፣ ነቲ ሓጥእ ጻድቕ ጌርካ ቤትካ ኣንቢርካዮ። ሓያል ብሓቂ፣ ሓያል ብሓቂ፣ ካብ ሞት ዘናግፍ። ሓያል ብሓቂ፣ ሓያል ብሓቂ፣ ታሪኽ ዝልውጥ። ሓያል ብሓቂ፣ ሓያል ብሓቂ፣ ዘይግባኣኒ። ሓያል ብሓቂ፣ ሓያል ብሓቂ፣ ጽድቁ ሂቡኒ፣ ጽድቁ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ። ሃሌሉያ። እናተሓጎስና ክንዝምር ኢና። ሃሌሉያ። ኦ፣ ሃሌሉያ። ሃሌሉያ፣ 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 ልዕሊ ሓያል እዩ ስምካ፣ ልዕሊ ሓያል፣ ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ፣ ልዕሊ ሓያል እዩ ስምካ፣ ልዕሊ ሓያል፣ ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ። ነቲ ድኹም ሓይሊ ጌርካ ደው ኣቢልካዮ፣ ነቲ ሓጥእ ጻድቕ ጌርካ ቤትካ ኣንቢርካዮ። ነቲ ድኹም ሓይሊ ጌርካ ደው ኣቢልካዮ፣ ነቲ ሓጥእ ጻድቕ ጌርካ ቤትካ ኣንቢርካዮ። ሓያል ብሓቂ፣ ሓያል ብሓቂ፣ ካብ ሞት ዘናግፍ፣ ሓያል ብሓቂ፣ ሓያል ብሓቂ፣ ታሪኽ ዝልውጥ፣ ሓያል ብሓቂ፣ ሓያል ብሓቂ፣ ዘይግብኣኒ፣ ሓያል ብሓቂ፣ ሓያል ብሓቂ፣ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ። ብዳርባ እምኒ ሞት ዝግብኣ ዝመድሓነ ግን ንበር ኢልዋ፣ ንበር ኢልዋ፣ ንበር ኢልዋ። ስማ ዝነበረ ኣመንዝራ የሱስ ግን ኢሉ ተማሒራላ፣ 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 ተማሒራላ። ፈላጣት ሕጊ ዘየቕረቡሉ ዘመን መጺኡላ ትመሓረሉ፣ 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 ትመሓረሉ። ከም ሕጊ ሙሴ በቃ ተባህላ መጺኡላ ዝጣበቐላ፣ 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 ዝጣበቐላ። ብዳርባ እምኒ ሞት ዝግብኣ እቲ መድሓኒ ግን ንበር ኢልዋ፣ ንበር ኢልዋ፣ ንበር ኢልዋ። ስማ ነበረ ኣመንዝራ የሱስ ግን ኢሉ ተማሒራላ፣ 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 ተማሒራላ። ሓያል ብሓቂ፣ ሓያል ብሓቂ፣ ሓያል ብሓቂ፣ ካብ ሞት ዘናግፍ፣ ሓያል ብሓቂ፣ ሓያል ብሓቂ፣ ታሪኽ ዝልውጥ፣ ኣሜን፣ ኣሜን፣ ኣሜን። ሓያል ብሓቂ፣ ሓያል ብሓቂ፣ ዘይግብኣኒ፣ ሓያል ብሓቂ፣ ሓያል ብሓቂ፣ ጽድቁ ሂቡኒ፣ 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 ጽድቁ ሂቡኒ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ ኣብቲ ህያው ቃልካ፣ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን፣ ኣይርስዖን እቲ ምሕረትካ፣ ኣይርስዖን። ከይደክም ከይሕለል ኣጆኻ እናበልካ ጸልማት ኣብ ዝኾነሉ ብርሃንካ እናብራህካ ንጎቦታት ሜዳ ጌርካዮ ኣሳጊርካኒ ብሩኽ ጎይታ ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ ዓባ ዘብል ዕፃ በዚሑኒ እረ ግሩም ርስቲ በዚሑኒ ኣየ ክንደይ ተዓዲለ እግዚኣብሔር ኮንካ ርስተይ ኣየ ክንደይ ተዓዲለ እግዚኣብሔር ኮንካ ዓባ ዘብል ዓባ ዘብል ዕፃ በዚሑኒ። ኧረ ጉባኤ እናተረዳእኩም ዘምሩ። ሃሌሉያ። ርስቲ በዚሑኒ ኣየ ክንደይ ተዓዲለ እግዚኣብሔር ኮንካ ርስተይ ኣየ ክንደይ ተዓዲለ እግዚኣብሔር ኮንካ ርስተይ ክሳብ ሽበት ክሳብ እርግና ዝስከመኒ ኣምላኸይ ይኣኽለካ ይብሉ ዘመነይ ሓዚልካ ሓንጊርካ ከም ተሳግረኒ ኣሜን ኣሜን። ኣብ መፈጸምታ ከም ተብጽሓኒ እሙን ኢኻ ጀማሪ እምነተይ ኣይጥርጥረካን ምሉእ ዘመነይ እሙን ኢኻ ጀማሪ እምነተይ ኣይጥርጥረካን ምሉእ እስከ ጉባኤ ኩሉ ሃሌሉያ። ዓባ ዘብል ዕፃ በዚሑኒ ኣሜን፣ ኣሜን፣ ኣሜን። ርስቲ በዚሑኒ ኣታ እናተረዳእና ንዘምር። ሃሌሉያ። እግዚኣብሔር ኮንካ ኣየ ክንደይ ኣየ ክንደይ ተዓዊተ እግዚኣብሔር ኮንካ ዓባ ዘብል ዓባ ዘብል ዕፃ በዚሑኒ እረ ግሩም ርስቲ በዚሑኒ ኣየ ክንደይ ተዓዊተ እግዚኣብሔር ኮንካ ርስተይ ኣየ ክንደይ ተዓዊተ እግዚኣብሔር ኮንካ ርስተይ ክሳብ ሽበት ክሳብ እርግና ዝስከመኒ ኣምላኸይ ይኣምነካ ይብሉ ዘመነይ ሓዚልካ ሓንጊርካ ከም ተሳግረኒ ናብ መፈጸምታ ከም ተብጽሓኒ እሙን ኢኻ ጀማሪ እምነተይ ኣይጥርጥረካን ምሉእ ዘመነይ ክሳብ ሽበት ክሳብ እርግና ዝስከመኒ ኣምላኸይ ይኣምነካ ምሉእ ዘመነይ ሓዚልካ ሓንጊርካ ከም ተሳግረኒ ናብ መፈጸምታ ከም ተብጽሓኒ እሙን ኢኻ ጀማሪ እምነተይ ኣይጥርጥረካን ምሉእ ዘመነይ ምሕረት ኢኻ ትፈቱ ኩራኻ ንዘላለም ኣይትዓቁርን መመሊስካ ትድንግጽ ትርሕርሕ ኣበሳና ኣብ ትሕቲ እግርኻ ትገብር። ምሕረት እውን ምሕረት ኢኻ ትፈቱ፣ ቁራኻ ንዘላለም ኣይትዓቁርን። መመሊስካ ትርህርህ ትድንግል፣ ኣበሳና ኣብ ትሕቲ እግርኻ ትገብር። ልዕሊ ሓያል እዩ ስምካ፣ ልዕሊ ሓያል፣ ኣታ በሎ እዋይ። ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ። ሃሌሉያ። ልዕሊ ሓያል እዩ ስምካ፣ ልዕሊ ሓያል፣ ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ። ነቲ ድኹም ሓይሊ ሂብካ ደው ኣቢልካዮ፣ ነቲ ሓጥእ ጻድቕ ጌርካ ፊትካ ኣቑምካዮ። ነቲ ድኹም ሓይሊ ሂብካ ደው ኣቢልካዮ፣ ነቲ ሓጥእ ጻድቕ ጌርካ ፊትካ ኣንቢርካዮ። ልዕሊ ሓያል እዩ ስምካ፣ ልዕሊ ሓያል፣ ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ፣ ልዕሊ ሓያል እዩ ስምካ፣ ልዕሊ ሓያል፣ ልዕሊ ብርቱዕ እዩ ስምካ፣ ልዕሊ ብርቱዕ። ነቲ ድኹም ሓይሊ ሂብካ ደው ኣቢልካዮ፣ ነቲ ሓጥእ ጻድቕ ጌርካ ፊትካ ኣንቢርካዮ። ሓያል ብሓቂ፣ ሓያል ብሓቂ፣ ካብ ሞት ዘናግፍ። ሓያል ብሓቂ፣ ሓያል ብሓቂ፣ ታሪኽ ዝልውጥ። ሓያል ብሓቂ፣ ሓያል ብሓቂ፣ ዘይግብኣኒ። ሓያል ብሓቂ፣ ሓያል ብሓቂ፣ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ፣ ጽድቁ ሂቡኒ። ሃሌሉያ። እስከ እግዚኣብሔር ነቲ ጽድቁ ዝሃበና ኣምላኽ፣ ሃሌሉያ ኣሕዋተይ። ሃሌሉያ፣ እቲ ሓያል ኣምላኽ። እስከ ጉባኤ ክብሪ ይሃቦ ነዚ ጎይታ እዚ። ክብሪ ይግብኦ እዩ፣ ክብሪ ይግብኦ እዩ። ሃሌሉያ። ስሙ ብሩኽ ይኹን እግዚኣብሔር። ሃሌሉያ። ቃል ኣምላኽ ከንብብ እየ። እግዚኣብሔር ዝተባረኸ ይኹን። ሃሌሉያ። ኣምላኽና ንሱ ህያው እዩ ኣሕዋተይ። ሎሚ እግዚኣብሔር እምነትና የዕብዮ። ኣሜን ኣሕዋተይ። እምነትና ይወስኽ። እግዚኣብሔር ስሙ ብሩኽ ይኹን። ሃሌሉያ። እግዚኣብሔር ቃል ተዛረብ ክንብሎ ኢና። ኣሜን። ነጥበ መቐይሮ ዝገብር ቃል፣ ታሪኽና ዝልውጥ ቃል፣ ኣካይዳና ዘቕንዕ ቃል። ኣሜን። እግዚኣብሔር ቃሉ ይልእኽ እሞ ይፍውስ እዩ ኣሕዋተይ። ሎሚ ዘናግፍ፣ ብዝማሬ ዘናግፍ ቃል ይምጻኣልና። ኣሜን። ኣብ ነፍሲ ወከፍ ሰብ እዚ ድምፂ እዚ ይምጻእ፣ ናይ ቃሉ ሓይሊ ይምጻኣልና ኣሕዋት። ዘናግፍ። ኣሜን። ቃል ኣምላኽ ሲ ኣብ ማቴዎስ ከምዚ ኢሉ 8፣ ናብ ቅፍርናሆም ምስ ኣተወ ሓለቓ ሚእቲ ናብኡ መጺኡ፣ "ጎይታይ፣ ቆልዓይ መጻጉዕ ኣብ ገዛይ ወዲቑ ብዙሕ ከኣ ይቕንዞ ኣሎ" እናበለ ለመኖ ኢሉ። እግዚኣብሔር ይባረክ። የሱስ ድማ፣ "እኔኹ መጺኤ ከሕውየ" በሎ እዩ። እቲ ሓለቓ ሚእቲ ከምዚ ኢሉ መለሰሉ፣ "ጎይታይ፣ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ ሓንቲ ቃል ጥራይ ደኣ በል" ኢልዎ። ኣሜን። ሃሌሉያ። እስኪ ከምኡ በሉ ምሳይ፣ "ሓንቲ ቃል ደኣ በል" ኢልዎ። ኣሜን። እግዚኣብሔር ሎሚ ሓደ ቃል ይልኣኸልና ኣሕዋት። ኣነ ኣሚነ መጺኤ ኣለኹ። እግዚኣብሔር እሙን እዩ። እዚ ዝማሬ ኸ ኣሕዋተይ መልእኽቲ እዩ። እግዚኣብሔር ይባረኽ። ሃሌሉያ። እግዚኣብሔር ንዓኻ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻ ዘይሰኣነካ እንታይ ኣሎ? ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? እግዚኣብሔር ንዓኻ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻ ዝሰኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ጥራይ ሓንቲ ቃል ተዛረብ። ኣታ ጉባኤ ከምኡ በል፣ ሃሌሉያ። ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ብውሑድ ብብዙሕ ምድሓን ዘይሳነካ፣ ገለ ክጨንቀካ፣ ደገፍ የድልየካ፣ ዓቕሚ ውሒዱካ፣ ትገድፍ ጀሚርካ፣ ንሓስኻ ያዕቆብ ኣኽራናት ተኺሎም፣ ብንእሽቶ ጎጎ ንምድያን ትድዕምኾም፣ ብንእሽቶ እምኒ ንጎልያድ ተውድቖ፣ ብንእሽቶ በትሪ ንማያት ትመቕሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ ዝናትካ ሓይሊ ኣሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ ዝናትካ ሓይሊ ኣሎ። እግዚኣብሔር ንዓኻ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻ ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ብውሑድ ብብዙሕ ምድሓን ዘይሰኣነካ፣ ገለ ከም ጨንቀካ ደገፍ የድልየካ፣ ዓቕሚ ውሒዱካ ኣይትገድፍ ጀሚርካ። ብሓስኻ ያዕቆብ ኣኽራናት ተኺሎም፣ ብንእሽቶ ጎጎ ንምድያን ትድዕምኾ፣ ብንእሽቶ እምኒ ንጎልያድ ተውድቖ፣ ብንእሽቶ በትሪ ንማያት ትመቕሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ ዝናትካ ሓይሊ ኣሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ ዝናትካ ሓይሊ ኣሎ። እግዚኣብሔር ንዓኻ ዘይከኣለካ ታይ ኣሎ? ዘይከኣለካ ታይ ኣሎ? ዘይከኣለካ ታይ ኣሎ? እግዚኣብሔር ንዓኻ ዝሰኣነካ ታይ ኣሎ? ዝሰኣነካ ታይ ኣሎ? ዝሰኣነካ ታይ ኣሎ? ካብ ፍቕሪ ዝተላዕለ እዩ ኩሉ ኣምልኾ። ዝገብሮ ስለ ዘሎኒ ኣይኮነን ልማድ። ማለተይ ኮይኑ እየ ዘምልኸካ፣ ውሽጠይ ደሪኹኒ እዩ መስዋዕቲ ዘምጽኣልካ። ኣብ ፍቕሪ ዝተላዕለ እዩ ኩሉ ኣምልኾ። ዝገብሮ ስለ ዘሎኒ ኣይኮነን ልማዱ። ማለተይ ኮይኑ እየ ዘምልኸካ፣ ውሽጠይ ደሪኹኒ እዩ መስዋዕቲ ዘቕርበልካ። እፈትወካ ኢየሱስ፣ ኢየሱስ፣ ኢየሱስ። ኣንታ የፍቅረካ በልዎ፣ ሃሌሉያ። ኣፍቅረካ ኢየሱስ፣ ኢየሱስ፣ ይኣምነካ፣ ይኣምነካ ኢየሱስ፣ ኢየሱስ፣ ኢየሱስ። እፈትወካ፣ እፈትወካ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ፣ ኣፍቅረካ ኢየሱስ፣ ኢየሱስ፣ ኢየሱስ። ኣምነካ ወይ? ኣምነካ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ኣምልኾ፣ ኣምልኾ ይብለኒ። ኣብ ትሕቲ እግርኻ ስሒቡ ዝበኒ። ኣምልኾ፣ ኣምልኾ ይብለኒ። ኣብ ትሕቲ እግርኻ ስሒቡ ዝበኒ። ሰማይ ሰማያት፣ ፀሓይ ከዋኽብቲ፣ ቃልካ ፈጢርዎ፣ ክሳብ ሕጂ እውን ኣሎ ኣጽኒዕዎ። ነዚ እንዳስተንተንኩ እምልኽ ከለኹ፣ ኣምላኸይ ምዃንካ እሕጎስ ኣለኹ፣ እሕጎስ ኣለኹ። ኣታ ዝተሓጎሰ ሰብ ተሎ፣ ኣምላኸይ፣ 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 ኣምላኸይ። ኣምላኸይ፣ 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 ኣምላኸይ። ኣምላኸይ፣ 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 ኣምላኸይ። ንጉሰይ፣ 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 ንጉሰይ። ንጉሰይ፣ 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 ንጉሰይ። ኤልሻዳይ፣ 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 ኤልሻዳይ። ኤልሻዳይ፣ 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 ኤልሻዳይ። ኣዶናይ፣ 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 ኣዶናይ። ኣዶናይ፣ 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 ኣዶናይ። ኤሎሄም፣ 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 ኤሎሄም። ኤሎሄም፣ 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 ኤሎሄም። ዝፍውስ፣ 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 ዝፍውስ። ዝፍውስ፣ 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 ዝፍውስ። ተናግፍ፣ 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 ተናግፍ። ተናግፍ፣ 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 ተናግፍ። ኣምላኸይ፣ ኣምላኸይ፣ ኣምላኸይ። ኣታ ጉባኤ ድምፅኹም ይስማዕ የለን። ሃሌሉያ። ኣምላኸይ፣ ኣምላኸይ፣ ኣምላኸይ። ንጉሰይ፣ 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 ንጉሰይ። ንጉሰይ፣ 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 ንጉሰይ። ኤልሻዳይ፣ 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 ኤልሻዳይ። ኤልሻዳይ፣ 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 ኤልሻዳይ። ኣዶናይ፣ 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 ኣዶናይ። ኣዶናይ፣ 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 ኣዶናይ። ኤሎሄም፣ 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 ኤሎሄም። ኤሎሄም፣ ኤሎሄም፣ ኤሎሄም። ሰማይ ሰማያት፣ ፀሓይ ከዋኽብቲ፣ ቃልካ ነጊርዎ ክሳብ ሕጂ እውን ኣሎ ኣጽኒዕዎ። ነዚ እንዳስተንተንኩ ከምልኽ ከለኹ ኣምላኸይ ምዃንካ ይሕጎስ ኣለኹ። ኣታ ዝተሓጎሰ ሰብ እልልታ እስከ ነዚ ጎይታ እዚ ብኣምላኹ ባህ ዝብሎ። ሃሌሉያ። ኣምላኸይ፣ ኣምላኸይ፣ ኣምላኸይ። ኣምላኸይ፣ ኣምላኸይ፣ ኣምላኸይ። ንጉሰይ፣ ንጉሰይ፣ ንጉሰይ። ንጉሰይ፣ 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 ንጉሰይ። ኤልሻዳይ፣ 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 ኤልሻዳይ። ኤልሻዳይ፣ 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 ኤልሻዳይ። ኣዶናይ፣ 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 ኣዶናይ። ኣዶናይ፣ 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 ኣዶናይ። ኤሎሄም፣ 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 ኤሎሄም። ኤሎሄም፣ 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 ኤሎሄም። ትፍውስ፣ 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 ትፍውስ። ትፍውስ፣ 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 ትፍውስ። ሃሌሉያ። እግዚአብሔር ክብሪ ሃቦ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ፣ ኦ ሃሌሉያ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ፣ ኦ ሃሌሉያ። ሃሌሉያ። እስከ ኢልና ህድእ ኢልና እግዚኣብሔር ይባረኽ። ኣእዳው ይለዓላ፣ እግዚኣብሔር ይባረኽ። ነዚ ጎይታ እዚ፣ ነቲ መወዳድርቲ ዘይብሉ ኣምላኽና። ሃሌሉያ። የለህም እኩያ፣ የለህም። መሳይ፣ የለህም መሳይ፣ የለህም መሳይ፣ በምድር በሰማይ የለህም እኩያ፣ የለህም እኩያ፣ የለህም እኩያ። ሃሌሉያ። ሃሌሉያ። እስከ ክብሪ ንሃቦ ነዚ ጎይታ እዚ እግዚኣብሔር። እግዚኣብሔር ኣምላኽና ዝተመስገነ ይኹን። ካብዚ ቀጺልና እውን ከምቲ ኩሉ ግዜ እንገብሮ ስለ ሃገርናን ስለ ህዝብናን ኣብ ቅድሚ እግዚኣብሔር ኣምላኽ ክንጽሊ ኢና። ንእግዚኣብሔር ኣምላኽና ጠምት፣ ኣብ ህዝብና ጠምት፣ ኣብ ሃገርና ጠምት፣ ኣብ ህይወትና ጠምት። ጎይታ ሓንቲ ቃል ጥራይ ተዛረብ። ሓንቲ ቃል ተተዛሪብካ እግዚኣብሔር ኩሉ ይዕረ እዩ። ብዝሓለፈ ኣብ ህዝብናን ኣብ ሃገርናን ዝገበርካዮ ኩሉ ንፈልጦ ኢና እግዚኣብሔር። ኣይረሳዕናዮን ምሕረትካ እግዚኣብሔር። ኣይረሳዕናዮን ሓለዋኻ እግዚኣብሔር። እስከ ንኽብሪ ኣምላኽ ካብ ዘለናዮ ተሲእና ኣብ ቅድሚ እግዚኣብሔር ኣምላኽ ክንጽሊ ኢና። እግዚኣብሔር ኣምላኽ ኣዚና ነመስግነካ ንባርኸካ ኣለና። ኣብ ዝሓለፈ ዓመታት ኣብ ኣቦታትና፣ ኣብ ህዝብና፣ ኣብ ሃገርና ዝገበርካዮ ሰናይ ዘበለ ኩሉ ነመስግነካ ኣለና። እግዚኣብሔር፣ ብዘይናትካ ነገር ሓንቲ ነፍሲ እኳ ክትንቀሳቐስ ኣይትኽእልን እያ። እንሆ እዚ ሕጂ ዘላቶ ሃገርና እውን ብሳላኻ እዩ እሞ ነመስግነካ ኣለና። እንሆ ህዝብና እዚ ነገር እዚ ክርዳእ፣ ርእሲ ቤተ ክርስቲያን ክርስቶስ፣ ርእሲ ኣቦታት ድማ ክርስቶስ ክኸውን እግዚኣብሔር እዚ ክትገብሮ ንጽሊ ኣለና። ልቢ ኣቦታት ኣብ ውሉድ፣ ልቢ ውሉድ ድማ ኣብ ኣቦታት ክምለስ፣ ስርዓትካ ኣብ ቤትና፣ ስርዓትካ ኣብ ሃገርና ክፍጸም፣ እግዚኣብሔር በዚ ነገር እዚ ኣብ ቅድሜኻ ንንብርከኽ ኣለና። ጎይታ እግዚኣብሔር፣ ስርዓትካ ቅኑዕ እዩ፣ ንልቢ ድማ የሐጉሶ። ኣብ ህዝብና ድማ ብባህልን ብልምድን ኣምሲልካ እግዚኣብሔር ቃላትካን ነገራትካን ተኺልካ ኢኻ እሞ ነመስግነካ ኣለና። ጎይታ እግዚኣብሔር ኣቦ፣ ሕጂ እውን ንኹሉ ባህልናን ልምድታትናን እስኻ ክትሕወሶ፣ እግዚኣብሔር ክጸሪ፣ ምጥማቱ ህዝብና ኣባኻ ጥራይ ክገብር፣ ነገራቱ ኩሉ ድማ ብኣኻ ምዃኑ ጥራይ ክኣምን፣ ኣቦታት ግቡኦም ክገብሩ፣ ውሉድ እውን እግዚኣብሔር ንፍቓድ ኣቦታቶም ክእዘዙ፣ ሃገር ክትዕረ፣ ክብርኻ ድማ ኣብ ህዝብና ክመጽእ፣ እግዚኣብሔር ድምፂ ምስጋናን ድምፂ ዕልልታን ድማ ኣብ ህዝብና ክስማዕ፣ በዚ ነገር እዚ ንጽሊ ኣሎና። እግዚኣብሔር ክትገብር ትኽእል ኣምላኽ ኢኻ። ልቢ ነፍሲ ወከፍና ድማ ክፈት። ፍቕርና ብኣኻ ክኸውን፣ ምትሕልላይና ብኣኻ ክኸውን፣ ክብሪ ኩሉ ድማ እግዚኣብሔር ንዓኻ ጥራይ ክኸውን ንጽሊ ኣለና። ብዝሓለፈ ዘመናት እግዚኣብሔር ኣብ ህዝብና ዝገበርካዮ ርኢናዮ ኢና። ብዙሕ ሰናይን ጥዑምን ወንጌልን ድማ ርኢና ኢና። ህዝብኻ ግና ሓጽቡ ገዲፉ ናብ ካልእ ሓጽቢ ምስ ከደ፣ ገጽካ መሊስካ ኢኻ እግዚኣብሔር። ሕጂ ግን ናባኻ ንምለስ ኣለና ጎይታ። ሓጽብና ከነዐሪ፣ ካብ ጌጋና ክንምለስ፣ ብንስሓ ድማ ናባኻ ክንቀርብ እግዚኣብሔር ናባኻ ንጽሊ ኣለና። እግዚኣብሔር ነቶም ዝሰምዑኻ እሙን ኣምላኽ ኢኻ። ትምልስ ኣምላኽ ኢኻ እሞ እግዚኣብሔር ኣብ ቅድሜኻ ንንበርከኽ ኣለና። ትሰምዕ ኣምላኽ ኢኻ እግዚኣብሔር። ብሓቂ ውሽጥና ሰላም ዝመላእኻ ንስኻ ኢኻ። ሕጂ እውን ካብ ኩሉ ውግእን ወረ ውግእን ሕጂ እውን እግዚኣብሔር ባሊህካና ኢኻ እሞ ነመስግነካ ኣለና። ገና እግዚኣብሔር ሰናይ ዘበለ፣ መንፈሳዊ ዘበለ፣ ሰማያዊ ዘበለ ኩሉ ኣብ ህዝብና ክትገብሮ ኢኻ እሞ ነመስግነካ ኣለና። ብኡ ድማ ምድርና ክትፍወስ እያ። ብኡ ድማ ሃገርና ክትፍወስ እያ እሞ ነመስግነካ ኣለና። ዝመጽእ ዘሎ ወለዶ ኩሉ ንኽብርኻን ንወንጌልካን ዝተዓጠቐ ክኸውን እዩ እሞ ነመስግነካ ኣለና። ጎይታ እግዚኣብሔር ዝሃብካና ተስፋ ኩሉ ኣብ ልብና ኣሎ። ብኡ ድማ ነመስግነካ እግዚኣብሔር። ከይኮነ ከሎ ነመስግነካ ኣሎና እግዚኣብሔር። ከይኮነ ከሎ ንባርኸካ ኣለና እግዚኣብሔር። እንሆ ኣብ ዘመን ህይወትና ሰናይ ሃገርና ክንርኢ ኢና እሞ ነመስግነካ ኣለና። ጽቡቕ ናይ ሃገርናን ናይ ህዝብናን ክንርኢ ኢና እሞ ነመስግነካ ኣለና። ወንጌል ድማ ኣብ ህዝብና ሰፊሑ ሰላም ክገብር ክንርኢ ኢና እሞ ነመስግነካ ኣለና። ስለ ኩሉ ነገር ተመስገን። እንሆ ኣብዚ ዘለና ኩልና ድማ ስለቲ ኣባና ዘቐመጥካዮ ጽቡቕ ነገር ነመስግነካ። ብስም የሱስ ኣሜን። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር እሙን እዩ። እንቋዕ ብሰላምን ብደሓንን ናብ ቤት እግዚኣብሔር መጻእኹም። ብሓቂ በዛ ንግሆ እዚኣ ካብ ዓራትና ተሲእና መኪና ዘዊርና ናብዚ ምምጻእና ተኣምራት እዩ። እዚ መዓስ እዩ ዝርድኣና? ከይኮነ ክተርፍ ከሎ ወይ ኣብ ጥዕናና ገለ ነገር ክጎድል ከሎ ነዚ ንሪኦ። ግን ኩሉ ሻዕ እዚ እውን ተኣምራት ናይ እግዚኣብሔር እዩ። ክብሪ ንኣምላኽ ይኹን። በዚ እስኪ ክብሪ ንእግዚኣብሔር ንሃብ። ኢየሱስ ጎይታ እዩ። እግዚኣብሔር ኣምላኽና ዝተመስገነ ይኹን። እንቋዕ ብደሓንን ብሰላምን ናብ ጴንኤል ቤተ ክርስቲያን መጻኹም። እስኪ ንመጀመርያ ግዜ ዝመጸ ጋሻ እንተለና ክንላለየኩም። ንመጀመርያ ግዜ ዝመጸ ጋሻ እንተ ደኣ ኣሎ እስኪ ኢድኩም ኣርእዩኒ። እስኪ ኢድ በዚ ይርኢ ኣለኹ። ሽምክን ካበይ ከም ዝመጻኽን። ሽም ፍርቱና ካብ ሳውዝ ሱዳን። እንቋዕ ደሓን መጻኺ ፍርቱና። ክብሪ ንኣምላኽ ይኹን። ካልእ ጋሻ እንተ ደኣ ኣለና ኮይኑ እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ኣገልግሎትና ከም ዘለዎ እዩ ዘሎ። ኩሉ ግዜ ሰሉስ ካብ 5:30 ብዙም ዝመሓላለፍ፣ ኣብ ገዛና ኮይንና ዙም ከፊትና እንጽልየሉ ናይ ጸሎት ኣገልግሎት ስለ ዘለና ኩላትና ኣብኡ ንሳተፍ። ከምኡ እውን ቀዳም ካብ ሰዓት 5 ናይ ኣምልኾን ናይ ጸሎትን ናይ ቃል ኣምላኽን ግዜ ኣለና። ኣብዚ እዩ ኩላትና ንሳተፍ። እግዚኣብሔር ኣምላኽ ዝተመስገነ ይኹን። ከምኡ እውን ዓርቢ ካብ ሰዓት 6:30 ናይ ደቅና ካብ 13 ዓመት ንላዕሊ ዘለዉ ኩሎም ኣብዚ ድሮፕ ንግበሮም፣ ኣብዚ ነምጻዮም። ስለዚ ንደቅና እውን ብንዕኦም ዝምልከት ቃል ኣምላኽን ከምኡ እውን ኣምልኾን ኣለና። ስለዚ ደቅና ነምጻዮም። እዚ ዝሰርዐ እግዚኣብሔር እዩ። እግዚኣብሔር ሰናይ ነገር ይገብር ኣሎ። ከምኡ እውን ኩሉ ግዜ ሰንበት ናይ ንግሆ ካብ ሰዓት 9፣ ካልኣይ እብረ 11:30፣ ከምኡ እውን ሳልሳይ እብረ ሰዓት 5 ኣለና። እግዚኣብሔር ኣምላኽ ዝተመስገነ ይኹን። ኣባይቲ መጽሓፍ ቅዱስ መጽናዕቲ ሆም ሴል ድማ ኣብ ዝተፈላለየ ቦታ ኣለና። ብዛዕባ እዛ ሆም ሴል ገለ ክብል፣ ሆም ሴል ወይ ድማ ኣባይቲ መጽሓፍ ቅዱስ ኣብ ዝተፈላለየ ቦታ ኣገልገልትና ሰሪዖምልና ኣለዉ። ስለዚ ቤተ ክርስቲያን ክትዓቢ ከላ፣ ክትገፍሕ እንከላ፣ ኣብ ሆም ሴል እንዳተረኸብካ ኢኻ ትገላገል፣ ተገልግል፣ ትግልገል፣ ከምኡ ድማ ምስ ኣሕዋት ሕብረት ትረክብ። ኣብዚ ኩላኻትኩም መጺኹም ንኩላኻትኩም ክረኽበኩም ኣይክእልን እየ። ኣብ ሆም ሴል እንተ ደኣ ተጠርኒፍና ግና ፍቕርና ንገላለጽ። ንኣምላኽ ምግልጋል ማለት ንሓውኻ ምግልጋል። ንእግዚኣብሔር ምፍቃር ማለት ንሓውኻ ምፍቃር። ክርስትና ምስ ሓውኻ እዩ። ስለዚ ኣብዚ ብብዝሒ ስለ ዘለና ኣብዚኣ ውሱናት ኢና ተዛሪብና፣ ካልኦት ግና ኣገልግሎትኩም ኣብ ውሽጥኹም ዘሎ ሓሳብ ከይፈለጥና ንኸይድ። ኣብ ሆም ሴል እንተ ደኣ ተጠርኒፍና ግና ደሃይና ንፈላለጥ፣ ፍቕርና ንገላለጽ፣ እንድሕር ደኣ ምድግጋፍ ዘድልየና ኮይኑ ድማ ንደጋገፍ። ስለዚ ኣሕዋተይ፣ ብዝተኻእለ መጠን ሓንቲ መዓልቲ ኣብ ሰሙን ኣብ ዝጥዕመና ግዜ ኣብ ሆም ሴል ንጠርነፍ። እግዚኣብሔር ይባርኽኩም። እግዚኣብሔር እዚ ሰሪዑ እዩ እሞ፣ በቲ እግዚኣብሔር ንዓና ኣብዚ ምድሪ እዚ ዝገበሮ ክንጥቀመሉ፣ ብኡ ድማ ክነገልግልን ክንግልገልን እግዚኣብሔር ይደግፈና። እግዚኣብሔር ይባርኽኩም። ካብዚ ቀጺሉ ስለቲ ዝዋጻእ መባእን ዕሽርን ክንጽሊ ኢና። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ፣ ንጸሊ በሉ። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽናስ ፍቕሪ እዩ። ናቱ ፍቕሪ ዘይትውዳእ እያ። ዘይሕለሎ ኣምላኽ እዩ ዘለና። ብናይ ዘለኣለም ፍቕሪ ከኣ እዩ ኣፍቂርና። ንሕና ውሉዱ ስለ ዝኾንና ከኣ ከምቲ ንሱ ዘፍቀረ ምእንቲ ከነፍቅርስ ንፍቕሩ ኣብ ልብና ብመንፈሱ ኣፍሰሶ ይብል ቃል ኣምላኽ። እሞ ኣብ መንጎ ነንሕድና ጥራሕ ዘይኮነስ ምስ ዝጸልኡና እውን ከነፍቅር ይኹነልና። ኢየሱስ ክርስቶስ ጎይታ እዩ። ሃዋርያትሲ ከምዚ ኢሎም፣ እግዚኣብሔር ኣምላኽና ፍቕሪ ምዃኑስ ፈሊጥናያን ኣሚንናያን ኣለና። እቲ ኣብ ፍቕሪ ዝነብርስ ኣብ ኣምላኽ ይነብር፣ ኣምላኽ ከኣ ኣብኡ ይነብር ኢሉ። ስለዚ እቲ ኣብ ፍቕሪ ዘይነብርሲ ኣብ ኣምላኽ ኣይነብርን እዩ ዘሎ ማለት እዩ እሞ፣ ኣብ ኩላትና ፍቕሪ ይኹነልና። ኢየሱስ ክርስቶስ ጎይታ እዩ። ክብሪ ነቲ ዓቢ ስሙ ይኹን። ንእግዚኣብሔር ኣምላኽ ሕጂ ኸኣ ከምቲ ንስኻ ዘፍቀርካ ንሕና ኸኣ ናይ ፍቕሪ ህያባት ክንበካ ኢና። ሕጉስ ወሃቢ ኢኻ ትፈቱ እሞ ንሕና እታ ዘላትና ክንህብ ኢና። ንስኻ ኸኣ ክትባርኸና እሙን ኢኻ እሞ ስለዚ እውን ነመስግነካ ኣለና። ኩሉ ክብሪ ንኢየሱስ ክርስቶስ ይኹን። ኣሜን። እግዚኣብሔር ዝተመስገነ ይኹን። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እሺ፣ እግዚኣብሔር ይመስገን። ቅድሚ ናብ ቃል እግዚኣብሔር ምኻደይ ሓንቲ ፕሮፖዛል ኢና መስለኒ ክንብላ ነገር ከቕርበልኩም እየ። እግዚኣብሔር ይመስገን። እግዚኣብሔር ይባረኽ። ሽኡ ብቐጥታ ናብ ቃል እግዚኣብሔር ክንሓልፍ ኢና። ኣብ ካልኣይ ቆሮንቶስ ምዕራፍ 9 ቁጽሪ 6፣ ግናኸ እዚ እብል ኣለኹ ኢሉ፣ እቲ ቆጢቡ ዝዘርእ ቆጢቡ ይዓጽድ፣ እቲ በረኸት ዝዘርእ ግና ብበረኸት እዩ ዝዓጽድ ይብል። እግዚኣብሔር ይመስገን። ሓደ ንዘርኣሉ ፕሮጀክት ወይ ድማ መሬትሲ ሎም መዓልቲ ክንርእየኩም ወይ ክንህበኩም ኢና። እግዚኣብሔር ይመስገን። እቲ ፕሮጀክት እንታይ እዩ? ብዛዕባ ቴክኖሎጂ እዩ። ከም ትፈልጥዎስ፣ እዚ ዓለምና ሕጂ ናብ ዲጂታል እንዳኾነ እዩ ዝኸይድ ዘሎ ዝምዕብል። ኣብ ቤተ ክርስቲያን ድማ ቴክኖሎጂ ብብዙሕ መንገዲ ንጥቀም ኢና። ስለዚ ነቲ ዘለና ናይ ቴክኖሎጂ ንጥቀመሉ ነገራሲ ኣፕግሬድ ክንገብር፣ ክነመሓይሽ መታንሲ፣ ንኡ ዝኸውን ገለ ፈንድ የድልየና እዩ እሞ ንኣኻትኩምሲ እዚ ከቕርበልኩም እግዚኣብሔር ይመስገን። ኢየሱስ ጎይታ እዩ። ኣብ ዝሓለፈ ግዜ ነዞም ኣብ ሰንበት ምሸት ዝእከቡ መናእሰያት፣ ካብኦም ድማ ብፍላይ ንእስ ንእስ ዝበሉ ኣወዳት ኣኪበ ሻሂ ኣስትዮም ነይረ። ናብ ቤተ ክርስቲያን መቸም ንዓኻትኩም እያ፣ ነታ ኔክስት ዘላ ወለዶ እያ እሞ፣ ከምኡ ኖርማል የእሎም ነይረሲ፣ እንታይ ትደልዩ፣ እንታይ ክመሓየሽ ኣለዎ ትብሉ፣ ናትኩም ነገር እስኪስ ንገሩኒ ብሎም። ናታ ዕላልሲ ናበይ ወዲቓ መስለኩም? መብዛሕትኦም ሕጂ ቤተ ክርስቲያን ክትመሓየሾ ኣለዋ ወይ ክትኣቶ ኣለዋ ዝበልዎ ነገር ዲጂታል ነገር፣ ቴክኖሎጂ ዘለና ኣጠቓቕማ እዩ። ስለዚ፣ ንኡ ዝኸውን ሓፈሻዊ ኣፕግሬድ ክንገብር መታንሲ ገለ ገንዘብ የድልየና እዩ። እቲ ገንዘብ ድማስ ከምዚ ዩዥዋሊ ኣብ ዓመት ኣብ ነውፅኦ ገለ ስለ ዘይሽፈን ዳሕራይ ከርእየኩም እየ። ብሓንሳእ ክወፅእሲ ዕብይ ዝበለ ስለ ዝኾነስ ቤተ ክርስቲያን ድማ ኩላትናሲ ነዚ እንድሕር ራእይ ሂዝናዮ ኩላትና እንድሕር ኢድና ዘርጊሕና ግን ክኣኽለና እዩ እሞ ንኔክስት ዊክ እያ እታ ፈንድሬዝ ንገብራ። ስለዚ ኣብ ልብኹም ብዘሎ መጠን ተዳሊኹም ኩላትና መፂናስ ክንዘርእ መታን። እቲ ዕላማ ከምቲ ኣንቶይ ዝበልክዎ እዩ። ቴክኖሎጂ ሕጂ እቲ ናይ ቤተ ክርስቲያን ራእይ ተልእኾ ንምፍጻምሲ ሓጋዚ እዩ ብብዙሕ መንገዲሲ፣ ነቲ ዘለና ራእይ ናብ ፍጻሜ ክነምጽኦሲ ናይ ቴክኖሎጂ ነገር ኣብዚ ዘመን እዚ ኣገዳሲ እዩ። ሕጂ ንጥቀመሉ ንሓስቦ ወይ ድማ ክሳብ ሕጂ ንጥቀመሉ ዘለና እውን ብዝበለጸ ድማ ክንከደሉ ዝግባእ ሓደ ኣብቲ ወንጌል ምዝርጋሕ እዩ። ካልኣይ ድማ ንኣመንቲ ኣብ ምህናጽ እዩ። ሳልሳይ ድማ ኣብ ማእኸልና ኢንፎርሜሽን ጽቡቅ ገይሩሲ ፍሎ ክረክብ መታንሲ ናይ ቴክኖሎጂ ነገር ኣገዳሲ እዩ። ክመጾ እየ ዳሕራይ። ናብታ ትቕጽል ተኸይድካ ኬቢ ሓወይ፣ ሕጂ ዘሎና ብቴክኖሎጂ ደረጃ ሲ ንጥቀመሉ ነገራት ክዝርዝረልኩም እሞ ዳሕራይ ድማ ኣየናይ ኣየናይ ኢና ክነመሓይሽ ንደሊ ገለ ክዝርዝሮ ክፍትን እየ። ናይ ሰንበት መደባት ከም ትፈልጥዎ ኩሉ ግዜ ኣብ ዩቲዩብ ገለ ይዝርግሕ። ሕጂ መብዛሕትኡ እኳ ተዘይበልኩ ደሓን ዝተወሰነ ሰብ ናይ ስርሑ ኩነታት ኣገዲድዎ ሲ ሓንቲ ሰንበት ኣብዚኣ ይርከብ፣ ሓንቲ ሰንበት ድማ የለን። ስለዚያ ኣብቲ ዘለዎ እቲ ናይ ቤተ ክርስቲያን ኣገልግሎት ምስቲ ናይ ቤተ ክርስቲያን ነገር ፍሎው ክረክብ ክኸይድ መታንሲ ብሶሻል ሚድያ ይዝርጋሕ እዩ። ናብቲ ላይቭ ስትሪም እንዳኣተወ ይኸይድ ማለት እዩ። ስለዚ እንዳተኸታተለ ይኸይድ። ግን ሕጂ ክግበር ከሎስ ኩሉ ጽፈት ብዘለዎ፣ ብልጽ ብዝበለ፣ ብደንቢ ብዝረአ፣ ብደንቢ ብዝስማዕ ገለ እንተኾነ ዝበለጸ ኣገልግሎት ይወሃብ ማለት እዩ። ካልኣይ ድማ ከም ትፈልጥዎ ናይ ህፃናት መደብ፣ ናይ መጽሓፍ ቅዱስ መጽናዕቲ ገገለ እውን ሕጂ ኣዴታት ገለ ንምህረን ኣለዋ ኣብ ገገዘአን ኮይነን፣ ንሱ ብዙም ገለ እዩ ዝካየድ። ስለዚ እዚ እውን ቴክኖሎጂ እዩ። ሳልሳይ ብቐጻሊ ድማ ሓበሬታታት ይተሓላለፍ እዩ። ብሉጽ እኳ ኣይኮነን፣ ሕጂ ከነመሓይሾ ኢና ድብለኩም ዘለኹ። ቫይበር እውን ሓደ ዲጂታል ቴክኖሎጂ እዩ። ኣብኡ ፋሚሊ ኣሎና ተገይሩስ፣ ፔጅ ወይ ድማ ሓደ ክስታይ ተገይሩስ ሓዘን ክገጥመና ከሎ ክስቶ ክስቶ ሓውና ከምዚ ገጢምዎ ኣሎ፣ በዚኣ ኣድራሻ እዚኣ ኬድና ንብጽሓዮ ገለ ዝበሃሉ ነገራት ይቐርብ እዩ። ግን ፕሮፌሽናል ኣይኮነን። ካብዚ ብዝበለጸ ክግበር እዩ ዘለዎ። ከርእየኩም እየ ዳህራይ። ራብዓይ ድማ ፖስተራት ገለ ተዳልዩ ኣብቲ ሶሻል ሚድያ ወንጌል ንምዝርጋሕ መደባት ክህሉ ከሎስ ይዝርጋሕ እዩ። ኣብዚ ቀረባ ግዜ ሓንቲ ሓፍቲ ኣብቲ ናይ ፌስቡክ ክስታይ ጽሒፋ ኣብ ቸርችኹም ክመጽእ ደልየ ገለ ኢላ፣ ሓራይ እሶም ድማ ኣብኣ መሊሶሙላ ኣወት ከይዱ ዘምጽኣ ሓፍቲ ኣላ። ከምኡ ገይሮም ሲ ሰባት ይመጹ እዮም ናብ ቤተ ክርስቲያን። ብዝበለጸ ተዝግበር ድማ ብዝበለጸ ይብጻሕ ማለት እዩ። እዚ ኩሉ እውን ትርእይዎ ዘለኹም ድምፂ፣ ሳውንድ ሲስተም ገለ ቴክኖሎጂ እዩ፣ ናብቲ ሚድያ ገለ እውን ይሓልፍ ማለት እዩ። እዚ እውን ፅፍፍ ብዝበለ ብዝበለፀ ቴክኖሎጂ ክግበር ከሎ ሞር ክስታይ ይኸውን። ፕሮጀክተር እውን እዚኣ ሕጂ ባዕሉ ዝዝርግሃልና ዘሎ ሓውና ኬቢስ ቴክኖሎጂ እያ። ግን ሕጂ ነዚ ኩሉ ሲ ኣፕግሬድ ንግበሮ እዩ እቲ ክስታይ ማለት እዩ። ናብታ ትቕፅል ዘላ ተኸይድካ፣ እቲ ራእይ እንታይ እዩ? ነቲ ሕጂ ዝጥቀመሉ ዘለና ምፅፋፍ፣ ኣፀቢቕካ ምጥቃም፣ ካልእ ድማ ዘይተጠቀምናሎም ቴክኖሎጂስ ድማ ኣተኣታቲና ነቲ ተልእኾና ወይ ድማ ራእይናስ ንምፍፃም እዩ እቲ ሓሳብ ማለት እዩ። እግዚኣብሔር ይመስገን። ስለዚ ብሓፂሩ ሕጂ ሰለስተ ኤርያታት ኣለዉ፣ እተን ገንዘብ ዝጠልባና ንኡ ክሪአኩም እሞ ኔክስት ዊክ ከምቲ ዝበልኩ ኣብ ልብኹም ብዘሎ ብዝሓሰብኩሞ መጠን እዚ ክነዋፅእ፣ ኢድና ክንዝርግሕ ብፍቕሪ ሓተኩም ማለት እዩ። ሓደ ኣብቲ ቀዳማይ፣ ዌብሳይት ኮንስትራክት ንምግባር ከምኡውን ድማ ገገለ ሰብስክሪፕሽን ኣለዎ ኣብኡ ደልዩና ማለት እዩ። እታ ኢቨንቹዋሊ ኩላትና ኣብቲ ዌብሳይት ናይ ሜምበርስ ሎጊን ገለ ከም ዝህልዎ ጌርና ኢና ንሰርሖ ዘለና። ስለዚ ኩላትናስ ሎጊን ንገብር። ስለዚ ኣብቲ ሎጊን ምስ ገበርናስ ደድልየና ቦርድ ህሉ እሞ ኢንፎርሜሽናት ገለ ኣብኡ ይኣቱ ማለት እዩ። እሱ እንዳማዕበለ ኸይድ ከሎ እግረ መንገዱ ግን ሕጂ እዛ ቫይበር ክንሓድጋ፣ ምኽንያቱ ኣነ ሰልችውኒ ኦልረዲ ምፅሓፍ ገዲፈዮ እየ። ቀደም፣ በጃኹም እዚኣ ንቤተ ክርስቲያን ሓበሬታ ጥራይ እያ፣ ካልእ፣ ክስታይ ኣይትፀሓፉላ ገለ ኢለ ብዙሕ ግዜ ይጥቀሞ። ነታ ኸማ ዝበልክያ ሕራይ ፓስተር፣ ገሊኡ ድማ በቃ ክሳብ ለይቲ እውን እፀሓፍ ገለ ገለ። ስለዚ ይስልቹ እቲ ሰብ እውን ድማስ እቲ ኢምፖርታንት ኢንፎርሜሽን ክፀሓፍ ከሎ ከምቲ ቀደሙስ መዝሙር ገለ ወይ ገለ ሓደ ሰብ ዝጠቀ ይመስሎ። ስለዚ ከይረኣያ ብኣ ጌራ ትሓልፍ። ስለዚ እቲ ሓንቲ ምስቲ ዌብሳይት ኢምቤድድ ትኸውን ሰብስክሪፕሽን ደልያ ምኽፋል ደልያ እንታይ እያ? ናብታ ኢንፋክት ኮንሰንት እውን የድልዩ ክንሓተኩም ኢና። እዚ ሜምበርሺፕና እውን ብወረቐት እዩ ዘሎ ክሳብ ሕጂ ናብ ዲጂታል ክንልውጦ ኢና። ስለዚ እታ ኮንሰንት ክትህቡና ከለኹም እንታይ እያ? ናብታ ቴሌፎን ነምበርኩም ብቐጥታ ዳይሬክት ናብ ኢሜይልኩም ሜሴጅ ከም ዝመጽእ ይኸውን ማለት እዩ። ብሓንሳእ ክልኣክ ከሎስ ኩሉ ሰብ ኣብ ክንዲ ዝበልኩኹም ኣብ ቫይበር ሓሊፋትኒ እንድያ ገለ ከይትብሉ ኣብታ ኢድኩም ኣብ ዘላ ብቐጥታ ክትኣትወልኩም መታን ድገብር እዩ ማለት እዩ። ካልኣይ ድማ ሰብስክሪፕሽን ደልዮ እዛ ፓወርፖይንት እውን ባዕላ እዚኣ ሕጂ ኦልድ ስታይል ወይ ድማ ኖርማል ናይ ሌይማን እያ። እንታይ ማለት እዩ? ዝኾነ ላፕቶፕ ዘለዎ ሰብ ማይክሮሶፍት ክእድግ ከሎ እዛ ፓወርፖይንት ፕረዘንቴሽን መግበሪ ኣለዎ። በዚኣ እያ እዛ ሕጂ ኬብሮን ድገብራ ደሎ። ሕጂ መዝሙር ክኸይድ ከሎ ትሪኢኹም ክድንጉ ይኽእል። ካብ ኣዝማች እቲ ኣምልኾ ድመርሕ ናብ ሓደ እንድሕር ሰጊሩ ንኹለን ክኸይድ በብሓደ እዩ ድገብሮ። ግን ነዚ ዝተዳለወ ሶፍትዌር ኣሎ። ንሱ እንድሕር ኣሎ እንተኾይኑ ንኹሉ ኣብኡ ይሪኦ፣ ብቐጥታ ብሓንቲ ክሊክ ቀቀልጢፉ ክኸይድ ይገብሮ። ስለዚ ዝበለጸ ይኸውን ማለት እዩ። ስለዚ እዞም መናእሰያት ይኣዩ ኣለዉ፣ ይገብሩ ኣለዉ፣ ግን ዘድልዮም ድማስ ክንህቦም መታን ማለት እዩ። ካልእ እውን ብዙሕ ሓሳባትን ራእያትን ኣሎና ምስቲ ባይብል ኮሌጅ ድኸይድ፣ ኣብ ኦንላይን ድመሃሩ ሰባት ብኦንላይን ኣሳይመንቶም ሰብሚት ድገብሩሉ ገለገለ ምስቲ ዌብሳይትና ኢምቤድድ ክንገብሮ ንደሊ። ግን ንኡ ዝኸውን ድማ ዲፍረንት ፕሮግራም ስለ ዝኾነ ሰብስክሪፕሽናት ገለ የድልዮ። ስለዚ ነዚ ኩሉ ሓደ 3,000 ዶላር ወፃኢ የድልየና። ካልኣይ ድማ ካሜራ እዩ። ሕጂ፣ ጽቡቕ ገይሩ እቲ ስእሊ ገለ ክወፅእ ክረአ፣ ብዝተፈላለየ ኣንግል እውን ክቕረፅ፣ ኣሰልቻዊ ደይኮነስ ብሓንቲ ገለ ኣብ ገዛኻ ኮንካ ብፍላይ ክተብላ ከለኻ ሲ ሓንቲ ድርቕ ዝበለት በቃ ደይትልወጥ ደይትቕይር ደይኮነስ፣ ብዝተፈላለየ ዓይነት መንገዲ ካፕቲቬት ዝገብር ገለ ኮይኑ ቅዳሕ ጽቡቕ ድማ ስእሊ ከብል መታ ንኡን ምስቲ ናይ ካሜራ ዝኸዱ ነገራት ሲ ምምሕያሽ ዘድልዮም ሓደ 8,000 ዶላር የድልየና ማለት እዩ። ሳልሳይ ድማ እዚ ላይቲንግ ትርእይዎ ዘለኹም ምስቲ ቪድዮ ከምኡውን ድማ ንኣና እውን ኣብዚ ጽቡቕ ኣትሞስፌር ዝፈጥር ሲ እዚ ብዓቕምና እዩ ተገይሩ ዘሎ ኣብዚ ብዘለዉ ሰባት። እዚ ሕጂ ከም መጠኑ እንዳረኣዩ በዓል ኣብርሃም እዮም ነዚ ገልቢጦም ገለ ፈታቲኖሞ ብዓቕሞም ሲ ዝተሰሪሑ። ሕጂ ግን ፕሮፌሽናል ዝኾነ ሰብ መፂኡ ከኣዮ ነዚ ገዛ ብዝጥዕም ከምኡውን ድማ ንካሜራ ብዝኸውን። ስለዚ ዝሓለፈ ግዜ ርእይዎ ፕላን ገይሩ ኣሎ፣ ገለ ዘድልየና ገለ ኣውፂኡ ኣሎ። ስለዚ ነዚ ኩሉ መቐየሪ ደልየና ድማ ሓደ፣ ሸሞንተ፣ ኖ፣ 6,000 ዝኸውን ወፃኢታት ሲ ከድልየና እዩ ማለት እዩ። እዚ ዓመት እዚ ጸብለል ንብለሉ ዓመት እዩ። ጸብለልታ ግን ስቕ ኢሉ ኣይመጽን እዩ። እንታይ የድልዮ ይመስለኩም? ሰክሪፋይስ የድልዮ። ስለዚ ጸብለል ዝበለ ነገር ንኽንገብር ይሓትት እዩ፣ ጠልብ እዩ። ስለዚ ጽቡቕ ኤክሰለንት ነገር ደሊኻ ኤክሰለንት ድማ ነገር ዘምጽእ ድማስ ክትህቦ ኣለካ ማለት እዩ። ስለዚ፣ ናይዚ ኩሉ ድምር 17,000 ከባቢ ይኸውን። ስለዚ ኔክስት ዊክ ኩላትናስ ከምቲ ኣብ ልብና ዘሎ መጠን ነዚ ተዳሊና ንምጻእ እሞ ኣነ ይኣምኔ ንስኻትኩም እውን ድማ ኢድኩም ከምቲ ትዝርግሑ ስለ ዝኣምን እዚኣ ክንመልኣ ጥራይ ደይኮነስ ክንሓልፋ ኢና ኢለ እየ ዝኣምን። 200 ሰባት እንተ ረኸብና መ100 ዶላር እንተ ሂብና ሓሊፍናያ፣ 20,000 ዶላር ኮይኑ ማለት እዩ። ስለዚ እዚኣ እኳ ክንገብረልኩም ምደለና፣ ግን ሓንሳእ እባ ጽንሑ ገለ ከይበልናስ፣ ዘዘድልዮምሲ ኣማሊእናስ ነቲ ነገርና ኣፕግሬድ ክንገብሮ ምኽኣልና። ስለዚ እዚኣ እታ ፕሮጀክት፣ እታ ሜዳ፣ እታ መዝርኢ ናባኻትኩም ደቕርባ። ስለዚ ከም ኣብ ብልብኹም ዘሎ ጸሊኹም፣ ኔክስት ዊክ ኩላትና ነዚ ዝኸውን ነገር ክነዋጽእ ኢና። እግዚኣብሔር ይመስገን። ኣሜን ይበሃል ድዩ? ናብ ጁባኻ ተመጺኡ ኣሜን ኣይበሃልን ምሽ? ትሰግር ኢኻ፣ ትኸይድ ኢኻ፣ እንተኾይኑ ግን ገዛ ንጨደ ኢና ምሽ? እግዚኣብሔር ይባረኽ። ክብሪ ንኣምላኽና ይኹን። ሕራይ፣ ጎይታ ይባርክ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ስለዚ እዚኣ ንኽንገብር ንኹላትኩም ብፍቕሪ ይሓተኩም። እግዚኣብሔር ይባረኽ። ነዚ ነገር ኩላትና ክንተሓባበር ተስፋ ኣሎኒ፣ እምነት ኣሎኒ። ሕጂ ብቐጥታ ናብ ቃል እግዚኣብሔር ክንሓልፍ ኢና። ልሙድ ምዕራፍ፣ ብጣዕሚ ልሙድ፣ ኩሉ ግዜ ንሽምድዶ፣ ኩሉ ግዜ እውን ዝስበኸና ሓደ ክፍሊ ክንርኢ ኢና። The most ምናልባት ፖፑላር ዝኾነ ጥቕሲ፣ ብጥቕሲ ደረጃ ኣብ መጽሓፍ ቅዱስና ዮሃንስ ወንጌል ምዕራፍ 3 ቁጽሪ 16 እዩ። ምናልባት ድማ ብምዕራፍ ደረጃ ድማ ሞስት ፖፑላር ዝኾነ ምዕራፍ እንተሎ ድማ መዝሙረ ዳዊት ምዕራፍ 23 እዩ። ዋላ ጽቡቕ ገይሩ ዘይርድኦ፣ ኣብቲ ናይ ኣምላክ ጉስነቱን ዘይኣተወ ሰብሲ እግዚኣብሔር ጓሳየ እዩ፣ "The Lord is my shepherd" ገለስ ይብል እዩ። እዛ ክፍሊ እዚኣ ኢና ንሪኣ። ሕጂ መቸም እንቶ ይብሎም ነይረ፣ ካብቲ ዝተለምደ ክፍሊ ምስባኽ ከቢድ እዩ። ንምንታይ መስለኩም? ገና ንገና ዝያዳ ንፈልጣ እንዲና ኢና ንብል። ገና ንገናስ ዝያዳ ክንደይ ግዜ ሸምዲደያ፣ ክንደይ ግዜ ተሰቢኸያ ገለ እያ ንብል። ግን ሎም መዓልቲ መንፈስ ቅዱስ ብሓድሽ መንገዲ ከርእየና እዩ። እግዚኣብሔር ይባረኽ። እዛ ምዕራፍ እዚኣ ሎም መዓልቲ ክንሪኣ ኢና። ኣነ ጸሎተይ ልማኖይ ሎም መዓልቲ ካብዚ ገዛ ነፍሲ ወከፍና ክንወጽእ ከለናሲ ብኣምላኽ ዘሎና ምትእምማን፣ ነዚ ኣምላኽ እዚ ስለ ዝረኸብናስ ባህ እናበለና እናመስገና ካብዚ ገዛ እዚ ክንወጽእ ኢና። ኢየሱስ ጎይታ እዩ። ከምኡ ኮነልና እዩ። መዝሙር ዳዊት እምበኣር ምዕራፍ 23 ኩላትና ነውጽእ እሞ ከምቲ ኩሉ ግዜ ንገብሮ ንኽብሪ ቃል ኣምላኽ ካብ ዘለናዮ ሓፍ ክንብል ኢና። መዝሙር ዳዊት ምዕራፍ 23 ካብ ፍቕዲ 1፣ ሽዱሽተ ጥቕስታት እየን፣ ኩለን ኢና ንከንብበን። ብስም የሱስ ከንብቦ እየ። እግዚኣብሔር ጓሳየ እዩ፣ ዝጎድለኒ የብለይ። ኣብ ልሙእ ሸኻ የውዕለኒ፣ ናብ ዝዓርፈሉ ማይ ህይወት ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንኣኒ እዩ። ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋኤይ ይጅርብብ ኣሎ። ብሓቂ ሳህልን ምህረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። እግዚኣብሔር ይመስገን። ኩላትና ዶ ሓቢርና ክነንብባ? መብዛሕትና እውን ብቓልና እውን ክንወጻ ንኽእል ኢና መስለኒ። እስኪ ሓቢርና ሓደ፣ ክልተ፣ ሰለስተ ክብል እየ። ሰለስተ ክብል ከለኹ ኩላትና ንኺዳ። ሓደ፣ ክልተ፣ ሰለስተ። ዝጎድለኒ የብለይን። ኣብ ልሙእ ሸኻ ናብ ዝዓርፈሉ ማይ ይመርሃኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሃኒ። በትርኻን ምርኩስካን የጸናንኣኒ እዩ። ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋኤይ ይጅርብብ ኣሎ። ብሓቂ ሳህልን ምህረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኢየሱስ ጎይታ እዩ። እስኪ ካብዚ ብልጽ ብዝበለ ድምጽን ኮንቪክሽንን እግዚኣብሔር ይባረኽ። ደጊምና ንሳልሳይ ግዜ ሓቢርና ክነንብቦ ኢና። ሓደ፣ ክልተ፣ ሰለስተ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙእ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሃኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሃኒ። በትርኻን ምርኩስካን የጸናንኣኒ እዩ። ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋኤይ ይጅርብብ ኣሎ። ብሓቂ ሳህልን ምህረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ክብሪ ንኣምላኽና ይኹን። ብጭብጨባ ብእልልታ ነዚ ጎይታ እዚ ኣኽብርዎ እሞ እግዚኣብሔር ይባረኽ። ኣብ ዘለናዮ ኮፍ ንበል። እግዚኣብሔር ይመስገን። ክብሪ ንኣምላኽና ይኹን። ከም ትፈልጥዎ መዝሙረ ዳዊት፣ ሽሙ መዝሙረ ዳዊት ተባሂሉ ይጸዋዕ እምበር፣ ዳዊት ጥራይ ዝጸሓፎ ደይኮነስ፣ ናይ ብዙሓት ጸሓፍቲ ኮሌክሽን፣ እኽብካብ፣ ጥርንፍ ድበለ መዛሙራት እዩ። ኣብዚ ደቂ ቆራሕ ጽሒፎም ኣለዉ። ኣሳፍ ጽሒፉ ኣሎ፣ ሰለሙን ጽሒፉ ኣሎ፣ ሙሴ እውን ሓደ ክልተ ዝኸውን ጽሒፉ ኣሎ፣ ሄማን ጽሒፉ ኣሎ፣ ካልኦትን ጽሒፎም ኣለዉ። ናይዞም ኩሎም ዝተጻሕፈ እኽብካብ እዩ። እዛ ነንብባ ዘለና ወይ ድማ ዘንበብናያ ንሪኣ ዘለና ናይ ሎም መዓልቲ ምዕራፍና ግን ዳዊት ባዕሉ ዝጸሓፋ መጽሓፍ እያ። ዳዊት ኣብዚ ቦታ እዚ ንእግዚኣብሔር ጓሳ፣ ንገዛእ ርእሱ ድማ በጊዕ ገይሩ የቕርብ ኣሎ። ብጣዕሚ ደስ ብዘብል ቃላት ገይሩ ስለ ዝጸሓፎ፣ እዚ መዝሙረ ዳዊት ኢን ጀነራል ንልብና ብጣዕሚ እዩ ዝትንኪ። ኩነታትና፣ ማንም ሰብ ኣብ ዝኾነ ዓይነት ኩነታት፣ ኣብ ዝኾነ ዓይነት ናይ ህይወት መንገዲ ይሃሉ ሲ፣ ካብ መዝሙረ ዳዊት ሲ ነታ ህይወቱ ሕጂ ዝሓልፋ ዘሎ ሲ ትዛረብ ሲ ኣይስእን። እዛ ምዕራፍ ንባዕላ ከማን ሲ ንኹሉ ዓይነት ናይ ህይወትና ጎደና ንሓልፎ ዘለና ሲ ንነፍሲ ወከፍናስ ይረኽበና፣ ንስምዒትና ይረክብ። ብጣዕሚ ፓወርፉል እዩ ድማ፣ ኣይገርመኩምን? ምናልባት ንሕና ቁሩብ እኳ ብዛዕባ ጉስነት ኣባጊዕ ገለ ንፈልጥ ኢና፣ ኣብ ኣፍሪካ ስለ ዝዓበና ማለት እዩ። ኣብዚ ምዕራብ ዓለም ዝዓበዩ ከማንሲ እቲ ሜታፎር ጽቡቅ ገይሩ ዘይርድኦምሲ ንኦም ከማንሲ ልቦም ተንኪዎም፣ ከምቲ ኣንቶይ ዝበልኩኹምሲ "The Lord is my shepherd" ገለሲ ዘይፈልጥ የለን። ደቅና ብዙሕ ኣይፈልጡን እዮም። ትፈልጡ ኢኹም ምሽ? ዝሓለፈ ዓመት መስለኒ ንበዓል ጆሽዋ ሲዝናዮም ኬድና ካብዚ ካልጋሪ ቁሩብ 40 ደቂቃ ገለ ወፂእኻ ስፋር ነው። ደርሆ ኣባጊዕ ገለ መለ ዘለዎ ህፃናት ክርእዩ መታ። ሕጂ መሳኪን ደርሆ ገለ ሪኦም ስግረሙ ይድነቁ። በጊዕ ገለ ሪኦም ኣይፈልጡን እዮም። ምክንያቱ ብቲቪ ጥራይ እዮም ዝፈልጥዎ። ብቲቪ ጥራይ ዝፈልጥዎ ከማንሲ ኣንቢቦምሲ እዚ ክፍሊ እዚስ ንልቦም ይዛረብ። ሓደ ጸሓፊ ከመይ እንታይ ኢሉ መስለኩም? ብጣዕሚ ኣብ ፈትየ ኣባህሉ ብዙሕ መጽሓፍቲ ተጻሒፉ ክኸውን ይኽእል እዩ። ኣብ ዓለምናስ ኣሽሓት ሚልዮናት ቡክስ ተጻሒፉ ኣሎ ኢሉ። እዛ ምዕራፍ እዚኣ በይና ግን ንኽንደይ ንብዓት ኣንቂጻ እያ። ንኽንደይ ልቢ ደጊፋ እያ። ንኽንደይ ነፍሲ ኣጸናኒዓ እያ። እዛ ምዕራፍ እዚኣሲ ኣንቢብካስ ጉስነት ናይ ኣምላኽ ርኢኻስ ልብና ተጸናኒዑ ተደጊፉ በቲ ንሓልፎ ዘለና መንገድታት ኩሉ ዳዊት ጽቡቅ ገይሩ ስለ ዝገለጸልናሲ ጓሳ ኣሎና እናበልናስ ተደጊፍና ክንከይድ ዝገበረና እዩ። መጽሓፍ ቅዱስ ብሓፈሽኡ ብዛዕባ ጉስነት ብዙሕ እዩ ዝዛረብ። ብዙሓት ጓሶቱን ኣብ መጽሓፍ ቅዱስ ኣሎ። ምናልባት እውን ካብ ብዙሕ ፕሮፌሽናት ሲ ዝበዝሐስ ምናልባት ብዛዕባ ኣብ መጽሓፍ ቅዱስና ዘለዉ ሲ ብፍላይ እቲ ብሉይ ኪዳን ክንሪኦ ከለናስ ጓሶት ዶ ኣይበዝሑን ይኾኑ? ካብ ኣቤል ካብ ዘፍጥረት ምዕራፍ 4 ጀሚርካ ሲ ጓሳ እዩ ነይሩ። ደቂ እስራኤል ባዕሎም ኩላቶም ሲ ጓሶት እዮም ነይሮም። ሙሴ እውን ን40 ዓመት ጓሳ እዩ ነይሩ። ዳዊት እዚ ንጉስ እውን ጓሳ እዩ ነይሩ። ብዛዕባ ጉስነት ዝጽሕፈልና ዝዝምር ዘሎ ዳዊት። ዳዊት ዘገርም ሰብ እዩ። ዳዊት ከም ትፈልጥዎ ንጉስ ጥራይ ኣይነበረን። ዳዊት ነብይ እውን እዩ ነይሩ። ዳዊት ናይቲ መሲሕ ሜስያኒክ ሳልምስ ዝበሃሉ ምዕራፋት እኮ ኣለውና። ብዛዕባ እቲ መሲሕ ሲ ብዙሕ ተጻሂፉ ኣሎ፣ ጽሂፉ ኣሎ ዳዊት፣ ዘሚሩ ኣሎ ዳዊት። ጎይታና ኢየሱስ ክርስቶስ ባዕሉ ኣብ መስቀል ኮይኑ ዝጠቐሰን ናይ ዳዊት ምዕራፋት ኣሎ። መዝሙረ ዳዊት ምዕራፍ 2 ከም ንኣብነት ሓንቲ ምዕራፍ ተተመሊስኩም ካብዛ ዝሓዝናዮ እውን ምዕራፍ 22 ሜስያኒክ ሳልም እያ፣ ምዕራፍ እያ። ብዛዕባ እቲ መሲሕ እዩ። 110 እዚኣ እውን ብዛዕባ እቲ መሲሕ እዩ ዝዛረብ። ምኽንያቱ ኢየሱስ ክርስቶስ ባዕሉ ኣብ ዮሃንስ ወንጌል ምዕራፍ 10 the seven I ams ዝበሃሉ ኣለዉ ኣብ ወንጌል ዮሃንስ። ኣነ ብርሃን ዓለም እየ፣ ኣነ ትንሳኤን ህይወትን እየ፣ ኣነ ሕያዋይ ጓሳ እየ፣ I am the good shepherd ኢሉስ ገዛእ ርእሱስ ጓሳ ምዃኑ ተዛሪቡ ኣሎ። ዝሓለፈ ፓስተር ዮኒ ይምህረና ነይሩ። ኣብ ምዕራፍ 2 ወንጌል ማቴዎስ እቶም ሰብዓ ሰገል ካብ ባቢሎን ዝመጹ ኣብ ኢየሩሳሌም ንጉስ ከም ዝውለድ፣ መሲሕ ከም ዝውለድ ሰሚዖም መጺኦም፣ ማለት ተረዲእዎም መጺኦም፣ ብኮከብ ተመሪሖም መጺኦም። ኢየሩሳሌም ምስ በጽሑ ግን ጠፊኦም። ዳሕራይ ሓቲቶም። ሄሮዶስ ድማ ኣኪቡ ነቶም ጽሑፋት ዝፈልጡ ፈሪሳውያን ምስ ጸውዐ ዝጠቐሱሉ ጥቕሲ ንጉስነት እተመላኽት እያ። ነቲ ናይ ብሉይ ኪዳን ጽሑፋት እዮም መርሚሮም ሲ እንታይ ኢልዎም፣ እንታይ ኢሎሞ መስለኩም? ምዕራፍ 2 ማቴዎስ ቁጽሪ 5ን 6ን ኣለና። ንህዝበይ እስራኤል ዝሕሉ ሹምሲ ካበይ ዝውለድ? ካባኺ ክወጽእ እዩ ተባሂላ እሞ ኣብ ቤተልሔም እዩ ዝውለድ ኢሎም። ኢየሱስ ክርስቶስ ሲ ጓሳ ንህዝቡስ ዝሕሉ፣ እሱ ባዕሉ እውን ኣነ ህያዋይ ጓሳ ኢሉ ኣሎ። ኣብታ ዝተተሓዘላ መዓልቲ እውን ማርቆስ ምዕራፍ 14 ቁጽሪ 6 ኣለኩም፣ እንታይ ኢሉ ኣሎ መስለኩም? የሱስ ድማ ከምዚ ኢልዎም ይብለና፣ ነቲ ጓሳ እቐትሎ፣ እተን ኣባጊዕ ከኣ ፋሕ ይብሉ። ስለዚ ንሱ ጓሳ ምዃኑስ ኣብ ሓድሽ ኪዳን ግልጽ ብዝኾነ መንገዲ ተዛሪቡና ኣሎ። ብዙሕ ናይ ብሉይ ኪዳን ጥቕስታት ወይ ምዕራፋት ክፍልታት እውን ኣሎ። ንኣብነት መዝሙረ ዳዊት ጥራይ 29፣ 78፣ 80 ብዛዕባ ጉስነት ናይ እግዚኣብሔር ይዛረብ። ኤርምያስ 13፣ ሚልክያስ ምዕራፍ 7፣ ኢሳያስ ምዕራፍ 40 ቁጽሪ 11 ገለ፣ እዘን ኩለን ተሪእኹምሲ ናይ እግዚኣብሔር ጉስነት፣ ዳሕራይ ድማ ኣብ ሓድሽ ኪዳን ክንመጽእ ከለናስ ኢየሱስ እቲ ንጽበዮ ዝነበርና፣ ዝጽበይዎ ዝነበሩ መሲሕ ጓሳ ኮይኑ ንህዝቡ ዝሕሉ ከም ዝመጸ ኣነ ህያዋይ ጓሳ እየ ኢሉ። ስለዚ ዳዊት ብዛዕባ እዚ ጓሳ እዚ እዩ እምበኣርሲ ዝዛረብ። እዛ መዝሙር እዚኣ ብዙሕ ስለ ንፈልጣ ከምዚ ናይ ሓደሽቲ ክትመስለና እውን ትኽእል እያ። ሓድሽ ሰብ ገና ምስ መጸስ ገለ ጥቕሲ ሸምድድ ክትብሎ ከለኻስ መዝሙረ ዳዊት 23 ቁሩብ ድማ ፍርሕ ፍርሕ ኢሉ ለይቲ ገለ ይስንብድ ተኾይኑ መዝሙረ ዳዊት 91 እዚኣ ሓዛ እሞ ብድድ ኢልካ ለይቲ በላ ገለ ትብሎ ዓይነት ገለ ናይ ሓድሽ ጌርና ክንወስዳ ንኽእል ኢና። እዚኣ መዝሙር እዚኣ ግን ገርመኩም ናይ ማቹር እያ። ዳዊት እዚ መዝሙር እዚ ኣብ ግዜ እርግንኡ ዝጸሓፎ ከም ዝኾነ እዩ መጽሓፍ ቅዱስ መማህራን ዝዛረቡ። ናይ ኩሉ ህይወቱ መንገዱ ኩሉ ምስ ወድአ ምስ ረኣየ፣ ጥውይ ኢሉ ህይወቱ ምስ ረኣዮስ ናይ እግዚኣብሔር ጉስነት፣ ናይ እግዚኣብሔር መሪሕነት፣ ናይ እግዚኣብሔር ፕሮቪዥን ኣቕርቦት፣ ናይ እግዚኣብሔር ሓለዋ፣ እግዚኣብሔር ከመይ ገይሩ ብዓወት ከም ዘመላለሶ፣ እግዚኣብሔር ብምህረቱ ብሳህሉ ከመይ ከም ዝደገፎ ኩሉ መንገዱ ምስ ረኣየስ ንእግዚኣብሔር ሲ ዝበሎ ነገር እዩ። ብዛዕባ እግዚኣብሔር ዘመስገኖ ምስጋና እዩ። ናይ ብኽያት መዝሙር ኣሎ። ብዙሕ ዓይነት እኮ እዩ መዝሙር ዘሎ። ላመንት ገይሮም እዮም እኮ ኣብ መዝሙራት፣ በኽዮም እዮም። ብዙሕ ዓይነት መዛሙራት ኣሎ። እዚኣ መዝሙር እዚኣ ግን ናይ ምስጋና መዝሙር እያ። ንእግዚኣብሔር ሲ ብዛዕባ ጉስነቱ ሓሲቡ ሲ ዘመስገኖ ዝወደሰሉ፣ ብዛዕባ ናይ እግዚኣብሔር ሓለዋ፣ ብዛዕባ ናይ እግዚኣብሔር መሪሕነት፣ ብዛዕባ ናይ እግዚኣብሔር ፕሮቪዥን ሲ እናተደነቐ ዘመስገነሉ እዩ። ስለዚ ገና ሓድሽ ደይኮነስ ብዙሕ ምውራድን ምድያብን ዝረኣየ ሰብ እዩ ኣፕሪሺየት ድገብራ። ብብዙሕ ነገራት ዝሓለፈ ሰብ እዩ ኣፕሪሺየት ድገብራ። ሎም መዓልቲ ድማ ነፍሲ ወከፍና መልእኽቲ ከም ዘሎኒ ይኣምን እየ። ጎይታ ንልቢ ነፍሲ ወከፍና ክዛረብ እዩ። እግዚኣብሔር ይባረኽ። ጎይታ ካብዚ ክፍሊ እዚ ገለ ነገር ንነፍሲ ወከፍና ክዛረበና እዩ። ካብ ቁጽሪ 1 ክሳዕ 3 እንተርኢናዮ፣ እቲ መዝሙር ዝኸደሉ ስእሊ ከምዚ እዩ። ቦታ ዕረፍቲ እዩ እቲ ቦታ፣ ካብ ቁጽሪ 1 ክሳዕ 3 ዝግለጽ። ልሙእ ሸኻ እዩ ዝብሎ፣ ዕረፍቲ እዩ ዝብሎ። ናብዚ ይመርሓኒ እዩ ዝብሎ፣ መሪሕነት ናይቲ ጓሳ እዩ ኣብዚ ዘርእየና። ኣብ ቁጽሪ 4 ግን ይቕየር እሞ፣ ብናይ ቀደም ትርጉም ድነ ሞት፣ ብናይ ሓድሽ ትርጉም ድማ ጸልማት ይኸውን። እቲ መንገድስ ድንገት ካብ ሸኻ፣ ካብ ናይ ዕረፍቲ ቦታስ ናብ ጸልማት ይቕየር። እግዚኣብሔር ብግዜ ደሓን ክንከውን ከለና ጥራይ ኣይኮነን ድመርሓና። ጸልማት ብዝመስል፣ ድነ ሞት ብዝመስል ክንሓልፍ ከለና እውን ንሱ ምሳና ኣሎ። ንሱ ኣይሃድገናን እዩ። ሕጂ እውን ንሓልፈሉ ምኽንያት ሲ ንሱ ምሳና ስለ ዘሎ እዩ። ብዛዕባኡ ይዛረብ። ካብ 5ን 6ን ድማ ምምራሕ ጥራይ ድማ ኣይኮነን፣ ይቕርብ፣ ፕሮቫይድ ይገብር። የስ፣ ክገብር ከሎ ድማስ ዓወት ድህብ። ክብሪ ንኣምላኽና ይኹን። ንዘለዓለም ድማ ክሳዕ መወዳእታ ዘብጽሕ ኩሉ ህይወትና ዝመርሕ ምዃኑ ድማ ይገልጽ። ሕጂ ሎም መዓልቲ በዚ መንገዲ ኢና ንሪኦ። እዚ ክፍሊ እዚ ከጽንዖ ከለኹስ ሞር ኦፍ ናይቲ ብጉስነት እንድዩ ተገሊጹ ዘሎ፣ ናይ ኣባጊዕን ናይ ጓሳን ነገር፣ ብፍላይ ድማ ኣብ ሚድል ኢስት ኣብ እስራኤል ሲ ዝነበረ ነገር ሲ ብኡ እናተመርኮዝና ግን ናብ ፕራክቲካል ናብ ህይወትና እንዳምጻእና ክንሪኦ ኢና። ኣብ መንጎ በጊዕን ኣባጊዕን ብዘሎ መንገዲ እንድዩ ዳዊት ዝተዛረቦ። ስለዚ ናይ ኣባጊዕ ባህርያት ምምርማር ምርኣይ ሲ ኣገዳሲ ኸውን ማለት እዩ። ክርስትያን ከም ኣባጊዕ ኢና ተመሲልና ዘለና። ስለዚ እቲ ዝተመሰልናሉ ሜታፎር ምፍላጥሲ ነቲ መንነትና ንኽንፈልጥ፣ ብዛዕባ እዚ ጓሳ እውን ንኽንፈልጥሲ ኣጸቢቑ ይድግፈና፣ ይሕግዘና። ሓደ ሓሙሽተ ባህርያት ክገልጸልኩም እየ። ቀዳማይ ነገር፣ በጊዕ እንታይ የድልያ መስለኩም? መራሒ የድልያ። ከም ካልኦት ኣይኮነትን በጊዕ፣ መራሒ የድልያ፣ ጓሳ የድልያ። ስቕ ኢላ ባዕላሲ ክትከይድ ትኽእል ኣይኮነትን። ከልቢ ኣይጠፍእን እዩ። ናብ ገዝኡሲ ክመጽእ ብጨኑ ገለ ገይሩሲ ካብ ርሑቕ ዋላ ወሲድኩም ኣጥፍእዎ ይመጽእ። ፋክት ኣብ ሓደ ርእየ ኣለኹ። ነቲ ከልቢ ክጥፍእዎ ደልዮምሲ ኣብ ኣሜሪካ እዩ፣ ናብ ካልእ ከተማ ወሲዶም ኣጥፊኦሞሲ ድሕሪ ክንደይ መዓልቲ ጠምዩ ክስታይ ኮይኑ ከምዚ ዓጽሙ ጥራይ ዳርጋ ተሪፉስ ናብታ ገዛ መጺኡ። ኣባጊዕ ከምዚ እዮም። ርግቢት ከምኡ እዮም። ኣንቶይ ሓቶም ነይረ። ንሕና ኣብ ኢትዮጵያ ክንኣቢ ከለና ርግቢት ነእቢ። ኣብ ኤርትራ እውን ትገብሩ ከም ዝኾንኩም ሳሲ መስኪሩ ኣሎ። ደሓን ኣለኩም ርግቢት። ተኣሚነ ኣለኹ ኣጆኹም። ሕጂ ንርግቢት ክነብል ከለና እንታይ ንገብር መስለኩም ነይርና? ምስ ደቂ ገዛውትኻስ ናትካ ርግቢትና ናይቲ ዓርክኻንሲ ናተይ ካብ ዝኾነ ክትመጽእ ናብ ገዛ ገለ ኢልካስ ትፎካከር፣ ውድድር ትገብር። ሕራይ በል ሓዛ ናተይ ህዛ ገለ ትብል ትኸይድ፣ ካብ ገዛውትኻስ ርሒቕካ ትኸይድ። ሽዑ ንፍንወን። እታ ናተይ ነቲ ናቱ ርግቢት እንድሕር ሂዛታ መጺኣ ክወስዳ እየ። ናተይ ድማ ናብኡ እንድሕር ከይዳ ከም ገለ ገይሩ ተሒዝዋ ናቱ እያ። ሕጂ እታ ናይ ዓርከይ ርግቢት ናብ ገዛይ እንድሕር፣ እታ ናተይ ርግቢት ሂዛታ እንድሕር መጺኣ እንታይ ኢና ንገብር ነይርና መስለኩም? ነቲ ምስ ሓዝካያ ነታ ክንቲት እንታይ ትገብራ? ኣምሎቕ ኣምሎቕ ተብላ ከይትኸይድ መታን ከይትነፍር። ዳሕራይ ክሳዕ ምስ ቦቆለላ ምሳኻ ምስ ጸንሐት ገዛኣ ትርስዖ። ቦታ ቀይራ ናትካ ትኸውን ማለት እዩ። ርግቢት ክሳዕ ክንድዚ እየን። እንታይ ክብለኩም ደልየ? በጊዕ ግን እንታይ እያ? ሓንቲ ብሎክ ተጥፊኻያስ ናብ ገዛኣ ክትምለስ ኣይትኽእልን። ስለዚ ኣብ ጓሳኣ እያ እንታይ ትኸውን? ዲፐንድ ትኸውን። ንሕና ስማርት ኣይኮንናን የሕዋተይ፣ ከምኡ እንዳመሰለና ከይንነብር። ኣብ መንፈሳዊ ዓለም ብፍላይ የማነ ጸጋማይ ኣይፈልጥን እየ፣ ጎይታ ምርሓኒ ምባል እዩ ጽቡቕ። ምኽንያቱ ብዘይ ጓሳናስ እንታይ ኣሎ ኣብ ቅድሜና፣ ናበይ ኢና ንኸይድ ኣይንፈልጥን ኢና። ግና እቲ ደስ ዘብል ነገር ክብሪ ንኣምላኽና ይኹን፣ ህያዋይ ጓሳ ኣሎና፣ ክብሪ ንየሱስ ይኹን። ኣብ ህያዋይ ጓሳ ኢና ንጽጋዕ ንውከል። በጊዕ ኣይትፈልጥን እያ። ካልኣይ ርእሳ ድማ ኣይትከላኸል። ኩሉ እንስሳ እንተሪእኹም ነናቶም ዝኾነ ካብ ጸላኢኦም ዘምልጡሉ ነገራት ኣለዎም። ገሊኦም ፈጣናት እዮም። ጸላኢ ክመጽእ ከሎ ባው ኢሎም ብፍጥነቶም እዮም ዝውከሉ፣ ይጠፍኡ፣ ኣይህተሓዙን እዮም። ገሊኦም ድማ ሓይሊ ኣለዎም፣ ገሊኦም ስኒ ኣለዎም፣ ገሊኦም ድማ እሾኽ ዝመስል ነገር ኣለዎም የብሉ፣ ገሊኦም እውን ጨና ዝሰዱን ኣለዉ። ብብዙሕ ዓይነት መንገድስ ገዛእ ርእሶምሲ ይከላኸሉ። በጊዕ ግን ምንም እትከላኸለሉ ነገር የብላን። ኣብ ህይወትሲ ንፉዕ ተባዕ ገለ ተሪእኹምሲ፣ "እታ ንስኻሲ በጊዕ ኢኻ" ትብልዎ ዲኹም? "ኣንበሳ ኢኻ ገለ ኢኻ" ትብሎ። በጊዕ ኣይትብልን ኢኻ። ናይ ሓይሊ ናይ ገለ ነገርሲ ምልክት ኣይኮነትን። ሓይላ ሕጂ እውን ኣበይ ተልኩምኒ? ኣብቲ ጓሳኣ እዩ ዘሎ። ካብ ዝኾነ ነገር ትናገፈሉሲ ኣብቲ ጓሳኣ ብምውካል፣ ኣብቲ ጓሳኣ ብምጽጋዕ፣ ብምድጋፍ እያ እምበር ናይ ገዛእ ርእሳ ዝኾነሲ ነገር የብላን። እዚ ካልኣይ ባህርያ እዩ። ሳልሳይ ድማ ኣባጊዕ ገዛእ ርእሰን ኣየጽርያን እየን፣ ንጹሃት እውን ኣይኮናን። ገለ እንስሳ ናብ ማይ ባዕለን ከይደን ይሕጸባ እየን። ገሊአን ድማ እንታይ ይገብራ መስለኩም? ኣብ ዝኾነ ኦም ገለ መጺኦም ይሕከኹ። ሕጂ እንታይ እያ ትፍሕፍሕ ዘላ ገለ ኢኹም ትብሉ። እሳ ተጽርያ ዘላ፣ ስራሕ እያ ትሰርሕ ዘላ። እወ፣ ሻወር እያ ትወስድ ዘላ። ኔቸር ከምኡ እዩ። ፋሕፊሓ ፋሕፊሓ ሲ ነቲ ዝበልዓ ዘሎ ወይ ዝኾነ ረሳሕ ነገር ሲ እንታይ ትገብሮ? ተጽርዮ። ገለ ድማ ከም ላም ዓይነት ተሪኹም ምላሳ ኣውፂኣ ሲ ገለ እንዳገበረት እንዳገበረት እንታይ ኮይና ገለ ትብሉ። እሳ ግን እንታይ እያ ትገብር ዘላ? ሕጂ እውን ሻወር እያ፣ ሻምፑ ጌራ ገለ ጌራ ሲ ገዛእ ርእሳ ተጽርያ። ኣባጊዕ ጓስአን እንተዘየጽርይወን ብገዛእ ርእሰን ኣይጸርያን። ኣነ ንስኻትኩምን ድማ ከምኡ ኢና። መጀመርያ እውን ክንመጽእ ከለና ገዛእ ርእስና ኣየጽረናን፣ ደሙ እዩ ኣጽርዩና። ሕጂ እውን ክንነብር ከለና ብምሕጻብ ኢሉና ምሽ ኤፌሶን ምዕራፍ 5፣ በቃ መንቅብ ወይ ርስሓት ዘይብልና ኮይንና ክንነብር መታንሲ ብቃሉ እንታይ እንዳገበረ እንዳሓጸበ እዩ ዘንብረና። እዚ ባህሪና እዩ። ስለዚ ንሕና እንታይ ኢና ክንገብር ዘለና? ናብዚ ጓሳና ምምጻእ እዩ ዘድልየና። ንቀጻሊሲ ናብዚ ጓሳና ክንመጽእ፣ ብጸሎት ንመጽእ፣ ቃሉ ብምንባብ ንመጽእ። እሱ ኸ እንታይ ይገብረና? የጽርየና። ዓለም ብዙ ገድሊ እዩ ዘሎ ንነፍስና ንምቁጽጻር እዩ። ናይ ነፍስና ጌት ትፈልጡ ዲኹም? መእተዊ ናብ ነፍስና ክልተ እዩ፣ ምርኣይን ምስማዕን። ብምስማዕን ብምርኣይን እዩ ነፍሲ ትተሓዝ። ሕጂ ቀጻሊ ቦምባርድድ ንኸውን ኣለና እኮ፣ ይረዳኣና ይረዳኣናሲ፣ ነፍስና ንምቁጽጻር ዓለምሲ ንእድል ኣይትህበና እዩ። ድርአ ተምጽኣልና፣ ትግትሮ ኣብዚ ቅድሜና ዝስማዕ ብቐጻሊ ኢና ንሰምዕ። ሕጂ ህይወት ነፍሱ በቃ እንዳደኸመት እንዳደኸመት፣ ክርስትያንሲ እናተተሓዘ እናተኣስረን ዝኸይድ መዓስ እዩ ተየልኩምኒ፣ ካብ ዓለም ይሰምዕ ይርኢ፣ ግን መጽረዪ ዘይብሉ እንድሕር ኮይኑ፣ ናብቲ ጓስኡ ዘይመጸ እንድሕር ኮይኑ፣ ህይወቱ እንዳቐጨጨ እዩ ዝመጽእ። ጸሊ ኢልካዮ ክጽሊ ኣይክእል፣ ኣንብብ ኢልካዮ ከንብብ ኣይክእል፣ ምንም መንፈሳዊ ነገርሲ ንምግባርሲ ዘይክእል እዩ ዝኸውን። ንምንታይ ተልኩምኒ፣ በዝን በዝንሲ ኣትዩ ኣትዩ ዓለምሲ ወሪርዎ ኣሎ። ተዛረብ ተልካዮስ ምንም ናይ ጎይታ ነገርሲ ክዛረብ ኣይክእልን እዩ። ምኽንያቱ መሊኡ ኣሎ፣ ነፍስሲ ተታሒዛ ኣላ፣ ተወጢራ ኣላ። ንጸርየሉ ሓደ ነገር ግን ናብዚ ጓሳና ምምጻእ እዩ። ተጸሊና ነፍስና ይጸሪ። ተንቢብና ቃል ኣምላኽ፣ ኣነ ቃል ኣምላኽ ክነንብብ ከለናሲ ዝኸውን ነገር ብመንፈስ እንተ ዝርዳእና እዩ ድብል። ሲምፕሊ ዝመስለካ ቃል ኣምላኽ ከም ማይ እዩ ተመሲሉ ዘሎ። ቃል ኣምላኽ እንዳንበብካዮ፣ ሓደ ታሪክ ናይ ዳዊት ናይ ሳሙኤል ገለ እንዳንበብካ እንዳመሰለካ፣ ነፍስና ግን እንዳጸረየት እያ ትኸይድ። ካብ ክንደይ ዝሰማዕኻዮ፣ ካብ ክንደይ ዝረኣኻዮ፣ ካብ ክንደይ ዝተለጣጠፈካ ነገርሲ ኣንቢብካ ምስ ወዳእኻስ ጸሪኻ ኣለኻ። ኢየሱስ ጎይታ እዩ። ስለዚ ኣባጊዕሲ ናብ ጓሰአን እየን ዝመጻ ንምጽራይ። ራብዓይ ድማ ምግበን እውን ኣይረኽባን እዩ። ምግበን እቲ ጓሳ ባዕሉ ናብዚዩ ንኢ ሳዕሪ፣ ናብዚዩ ማይ እናበለ እዩ ዘምፀአን እምበር፣ እሰን ባዕለን ምግበን ዝደልያ ኣይኮነን። ካብኡ ናብኡ ከማን ጤል ትሓይሽ። ጤል ደይተሓኹሮ የብላን፣ ደይትወፆ የብላን ምግባ ንምርካብ። ኣባጊዕ ግን ኣብቲ ዘለዎ እንታይ እዮም ዝኾኑ? ኮፍ። ሰብ እውን እኳ ከምኡ እዩ ዝበሃል ምሽ? ኣብ ዘለዎ ኮፍ ድብል፣ ምንም ደይገብር እንታይ ኮይኑ እንታይ ይበሃል? በጊዕ ዝብሎ። ምንም ነገር ዘይገብር። ሕጂ መን እዩ ዝወስደን? መን እዩ ዘሪአን? መን እዩ ናብቲ ልሙእ ሸኻ ዝወስደን? መን እዩ ዝምግበን እንተልኩም፣ ጓስአን እዩ። ድማ ብቐጻሊ እያ ድማ ክትበልዕ ዘለዋ። ብቐጻሊ እዩ ክወስዳ ዘለዎ። ከም ገመል ኣይተባሃልናን። ገመል ሕጂ ሓንሳእ ሰትዩስ ነዊሕ ይኸይድ እዩ ምሽ? ኣባጊዕ ግን ነዊሕ ኣይህዛን እየን። ማይ ኮነ ምግቢ ኮይነስ ብቐጻሊ እየን ክበልዓ ዘለዎ። ዛስዋይ ኮይና ናብ ቃል ኣምላኽ፣ ናብ ቤተ ክርስቲያን፣ ናብ ጸሎትሲ ብቐጻሊ ክንመጽእ ዘለና። ገመል ኣይተባሃልናን። ብ3 ወርሒ ሓንሳእ ተንብቡ እንተኮይንኩም፣ ብ2 ሰሙን ሓንሳእ ናብ ቃሉን ናብ ጸሎትን ትመጹ ኣለኹም እንድሕር ኮይንኩምሲ፣ ምስ መንነትኩም ድኸይድ ኣይኮነን የሕዋተይ። ገመል ኣይተባሃልናን፣ ኣባጊዕና ነንመዓልቱ። ኢንፋክት በጊዕ ዳሕራይ እውን ክንመጾ ኢና። ተዘይ በሊዓ ኣይትድቅስን። ገለ ሰብ ምሽ ኣሎ፣ ድራር ተዘይ ተደሪረ ድቃስ ከማን ኣይመጸንን እዩ ዝብል። ልክዕ ከምኡ እያ በጊዕ። ተዘይ በሊዓሲ ኣይትድቅስ። ድቃስ እውን ኣይመጻን፣ ኣይትዓርፍን እያ። ንሕና ድማ ነንመዓልቱሲ ብቃል ኣምላኽ ኢና ክንምገብ ዝግብኣና። ማቴዎስ ምዕራፍ 4 ጎይታ ክፍተን ከሎ ኢሉ ኣሎ። ነዚ እምኒ እዚ እንጀራ ግበሮ ምስ በሎስ፣ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጀራ ጥራይሲ ኣይነብርን እዩ። እንጀራና እዩ፣ መንበሪና እዩ ቃል ኣምላኽ። ናብኡ ነንመዓልቱ ኢና ክንመፅእ ዘለና፣ ኣባጊዕ ኢና ተባሂልና ዘለና። ኣብ መወዳእታ ሓሙሻይ ድማ ኣባጊዕ ወይ ድማ በጊዕ ኩለንተናኣ ናይቲ ጓሳ እዩ። ጨጉራ ናቱ እዩ። ድኾነ ስጋኣ ድዩ ገለ ድዩ ኩለንተናኣሲ ዋና ኣለዎ። በቃ ናይቲ ጓሳ እዩ። ንሕና ድማ ናይቲ ጓሳና ናይ የሱስ ኢና። ናትና ንብሎ ነገርሲ የብልናን። ኣብኡ መጺና እንተ ኣቲና፣ ኣቲና ኣለና። ኩለንተናናስ ንኡን ንኽብሩን እዩ። ክብሪ ንኣምላኽና ይኹን። ሕጂ ናብቲ ክፍሊ ክኸይድ እሞ ቅልጥፍ ቅልጥፍ ኢለ ሽዱሽተን ጥቕስታት ክንርእየን። ቁጽሪ 1 ከምዚ ይብል፣ እግዚኣብሄር ጓሳየ እዩ። እግዚኣብሄር። ሕጂ ኣብ መጽሓፍ ቅዱስና ከምቲ ኣንቶይ ዝበልኩኹም ሓፈሻዊ ብዛዕባ እግዚኣብሄር ኣምላኽ ናይ እስራኤል ጉስነት ዝተዛረበሉ ብዙሕ ክፍልታት ኣሎ። ዳዊት ግን ኣብዚ ቦታ እዚ ዝብል ዘሎሲ እግዚኣብሄር ይጓሲ እዩ፣ ንእስራኤል ይጓሲ እዩ፣ ገለ ገለ እንዳበለ ጀነራል ብዝኾነ መንገዲ ደይኮነ ደቕርብ ደሎ፣ እግዚኣብሄር ናተይ እዩ። የይ ትብል፣ ኣስምሩላ። ጓሳየይ እዩ። ክብሪ ንኣምላኽና ይኹን። ብውልቃዊ ገይሩ "He is my shepherd" እዩ ዝብል ዘሎ። ድማ ደገርም እዩ። ብፍላይ ናይ ኣይሁዳውያን ሞር ትርጉም ይህቦም እዩ። ንምንታይ ተልኩምኒ? ናይ እስራኤል ነገስታት ጓሶት እዮም ዝበሃሉ ነይሮም። ንዳዊት ባዕሉ እውን ኣብ 2 ሳሙኤል ምዕራፍ 5 ቁጽሪ 2 እንታይ ኢሎሞ ኣሎ መስለኩም? ደቂ እስራኤል ንዳዊት ከንግስዎ ክደልዩ ከለዉ ኣብ ሙሉእ እስራኤል ክነግስ መታ ሳኦል ነጊሱ ከሎ እውን እኮ ተእትወና ተውፅኣናስ ንስኻ ነርካ፣ እግዚኣብሔር ድማ ከምዚ ኢሉ ተዛሪቡካ ኣሎ ኢሎሞ። እንታይ ኢሉ? እግዚኣብሔር ድማ ንዓኻ ንስኻ ንህዝበይ እስራኤል ክትጓሲ ኢኻ ኢሉካ ነይሩ ኢሎም። ስለዚ እቲ ንህዝቡ እስራኤል ጓሳ ክኸውን ዝተፀውዐ ባዕሉ ሲ እሱ ባዕሉ እንታይ ይብል ኣሎ? ኣነ እውን ሲ ጓሳ ኣሎኒ፣ እግዚኣብሔር ጓሳየ እዩ። ክብሪ ንኣምላኽና ይኹን። ዝጎድለኒ የብለይን ይብል ኣሎ። ኢየሱስ ጎይታ እዩ። ሎሚ ምናልባት ኣብዚ ማእኸልና ተለኹም፣ this is a question፣ እቲ ሕቶ እዚ ከምዚኣስ ትብሉ ዶ? ንእግዚኣብሔር ሲ ጓሳኹም ጌርኩሞ ዶ? እቲ ካብ ሰማይ ዝመፀ፣ ካብ ድንግል ማርያም ዝተወልደ፣ ኣብ መስቀል ቀራንዮ ድማ ዝተሓርደልና ገንሸል፣ ተመሊሱ እውን ዝመፅእ ክወስደና፣ ምስኡ ንዘለኣለም ከንብረና ዝደሊ ኢየሱስ ሲ ንህይወትካስ ኣንጊስካዮ፣ ንህይወትካ ሂብካዮስ ኣብዚ ጉስነት እዚስ ኣቲኻ ኣለኻ ዶ እዩ? ሕጂ እዛ ክፍሊ እዚኣ ብጣዕሚ ዝተለምደት እያ፣ ኩሉ ግዜ ትበሃል እያ። ገለ ኣነ ሓደ ግዜ እንታይ ይፈርህ መስለኩም? ንሰብሲ ዘይከውን ምጽንናዕ ከይንህቦ። እንታይ ማለት እዩ? In the right way፣ ብትክክል መንገዲ መጺኡ እቲ ምጽንናዕ ክረኽቦ እዩ ዘለዎ እምበር፣ ግዜያዊ ስኢልና ተለጢፍናሉ ሲ ጽቡቕ ኣይኮነን። እንታይ ማለት እየ? ንኣብነት ብጎይታ ሰብ ዘይኮነስ ይመውት እሞ ኣጆኻ ንብሎ፣ ናብ ዝሓሸ እዩ ከይዱ። ሪሊ ናብ ዝሓሸ ድዩ ከይዱ? ኣብዚ ይሕሾ ከማን እንድሕር ንጎይታ ዘዘይፈሊጡ፣ ኣብዚስ ሓኪም ከማን ይድብሶ፣ ገለ መድሃኒት ይህቦ፣ መደንዘዚ ይህቦ፣ ገለ ይገብረሉ። ኣብቲ ደኣ ናብቲ ዘይጠፍእ እኮ እዩ ዝኸይድ ዘሎ። ስለዚ እግዚኣብሔር ሲ ብትክክል ጓሳኻ ድኸውን ናብ ክርስቶስ ኢየሱስ እንተመጺኻ እዩ። ህይወትካ እንተሂብካዮ። ኣነ ህያዋይ ጓሳ እየ ዝበለሉ ዮሃንስ ወንጌል ምዕራፍ 10 ኣብኡ እንታይ ኢሉ ኣሎ መስለኩም? ቁጽሪ 27 ክልተ መፈለጥታ ኣለዋ። ኣብዚ ጉስነት ተኣቲኻ ኣባጊኤ ኢሉ ድምፀይ ይሰምዓ፣ ሓደ እሱ እዩ። ኣነ እውን ኢሉ የላልየን። ካልኣይ ድማ መላለይ እንታይ ይመስለኩም? ይስዕባኒ። ንኢየሱስ ክትስዕቦ ሶ ጀሚርካ ኣለኻ ዶ? ህይወትካ ዶ ሂብካዮ ኣለኻ? እዚ ዳሕራይ ንብሎ ኩሉ ዘለና በረኸትሲ ህይወትካ እንተሂብካዮ፣ ንኡ እንተስዒብካ እዩ ድመፀካ። ከምቲ ዝበልክዎ ሲ ዘይኮነ መጸናንዒ ሲ ክንህበኩም ኣይንደልን። ብትክክል ናብ ጎይታ ተመጺኻ፣ ህይወትካ ተሂብካዮ፣ ንኡ ተስዒብካዮ ግን እዚ ኩሉ ተስፋታት ናትካ ይኸውን። ክብሪ ንኣምላኽና ይኹን። እንታይ ኢሉ ሽዑ? ዝጎድለኒ የብለይ። ዳዊት ምልስ ኢሉ ህይወቱ ክሪኣ ከሎስ ዝጎድለኒ የብለይን ኢሉ። ሕጂ እዛ ዝጎድለኒ የብለይን ህይወትና ክንነብር ከለናስ ዋይ ክንደይ እንዲ ጎዲሉኒ ደሎ ገለ ንብል ንኸውን ኢና። ግን ተሓሲብኩሞ ብርግጽሲ ዘድልየና ኣምላኽ ኣየጉደለና። ኣነ ንህይወተይ ክሪኣ ከለኹስ ላግዠሪየስ ሜቢ ኣይኮነን ህይወተይ ወይ ኣይነበርኩን። እተን ደድልያኒ ግን ኣስኢኑኒ ኣይፈልጥን። ሰምታይምስ ደይኮነ ክስታይ ስለ ዘለና እምበር እተን ደድልያናስ ስኢና ኣይንፈልጥ። ደቂ እስራኤል ሲ ኣብ በረኻ ክወስዶም ከሎ ሙሴ ክዛረብ ከሎ ኣብ መወዳእታ እቲ ኮንክሉዥን እዚ እዩ። እዚ ግን ኣየስተባህልዎን። ጫምኦም ኣይኣረገ፣ ክዳኖም ኣይበለየ፣ መና እናመገበ እናብለዐ ኣምፅ። ግን ኣብ ማእኸል ክሓልፉ ከለዉ ግን ዘዘየድልዮም ከማንሲ እንዳተመነዩ ክንደይ ኣማሪሮም ኣጉረሚሞም እዮም። ስጋ፣ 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 ስጋ። እቲ ንበረኻ ዝኾኖም ዘድልዮም መና እንዳሃቦም ከሎስ ነቲ ንበረኻ ዘይከውን ነገርሲ ይምነዩ ነይሮም። እቲ ዘዘድልየና እናሃበ እናመገበ ዘመላልሰና እግዚኣብሔር ስሙ ይባረኽ። ናይ ዕለት እንጀራና ክንልምን ክንሓትት ዝሓተተና፣ ጸልዩ ከምኡ በሉ ዝበለና እግዚኣብሔር፣ ናይ ዕለት እንጀራና ድማ ዘየጉድል እግዚኣብሔር ስሙ ይባረኽ። ክብሪ ንኣምላኽና ይኹን። ኣረ ኢየሱስ ጎይታ እዩ። ኣይጎደልኩን ዝብል ሰብ እስኪ ብጭብጨባ ብእልልታ ነዚ ጎይታ እዚ ይባርኮ። ሃሌሉያ! ኢየሱስ ጎይታ እዩ። ኣይጎደልኩን ካብቲ ሰናይ ኢድካ ኣላ። ኣሜን። ብተኣምር ተንብረኒ ኣሎኻ ምስክርካ። እዚ ዘይጠዓሙ ደሓን ብሬክ ይውሰዱ። ዝጠዓምና ሰባት ንዘምራ እስኪ። እግዚኣብሔር ይባረኽ። ኣይጎደልኩን። ኣብ ብሬክኩም ጽንሑ ደሓን እንድሕር ደይጠዓምኩም። ኣሜን፣ ኣሜን፣ ኣሜን። ኩል ግዜ ምሳይ ዝጎደለኒ። ኣሜን። የንብረኒ ኣሎኻ። እስኪ ንመወዳእታ ምስክር እንተሎ፣ ኣይጎደልኩን ዝብል ሰብ እንተሎ፣ ሃሌሉያ። ኣይጎደልኩን። ኢድካ ኣላ ዝጎደለኒ እናመላእካ ኣንብረኒ ኣሎኻ ምስክርካ ጌርካኒ ኣሎኻ። ናይ ተኣምራት ኣምላኽ እግዚኣብሔር ንኣይ እተንብር። ኣሜን። ስምካ ይባረኽ፣ ስምካ ይባረኽ። ኣሜን። ስሙ ይባረኽ። ነባጊዕ ምግቢ የድልየን፣ ማይ የድልየን፣ እረፍቲ የድልየን። ኣብዚ ቦታ ክትሪኡ ከለኹም ንሰለስቲኡ ኣየጉደለለን እዩ። ደየጉድል እግዚኣብሔር ስሙ ይባረኽ። ኣብ ልሙእ ሸኻ ኢሉ ተውእለኒ። ሱ መሪሑ መሪሑ ሲ ኣብቲ ልሙእ ሸኻ መጊቡ ኣብሊኡ ኣስትዩ ሲ ክንዓርፈሉ ናብ ዝግባእ ቦታ ኣምፂኡ ኮፍ የብለና። ክብሪ ንኣምላኽና ይኹን። ናብ ዝዓርፈሉ ማይ ይመርሃኒ እዩ። ኢየሱስ ጎይታ እዩ። ድገርመኩም እዚ ኣብ ሰማይ ከማን ድቅጽል ነገር እዩ። ኣብ ራእይ ዮሃንስ ምዕራፍ 7:16 ከምዚ ይብል፣ እቲ ኣብ ማእኸል ዙፋን ዘሎ ገንሸል ስለ ዝጓስዮም ናብ ኤላታት ማይ ህይወት ከኣ ስለ ዝመርሆም። ሃሌሉያ። ናብቲ ንዓርፈሉ ሸኻ፣ ናብቲ ህይወት ንረኽበሉ ቦታ ኣምፂኡ ዘዕረፈና፣ ኮፍ ደበለና ጎይታ ስሙ ይባረኽ። ስሙ ይባረኽ። ስሙ ይባረኽ። ሃሌሉያ። እንታይ ይብል መስለኩም? ማይ ናብቲ ዝዓርፈሉስ ማይ ህይወት። ብእንግሊሽ ስቲል ወተር፣ ዝረግአ ማይ፣ ደው ዝበለ ማይ፣ ዝሓድአ ማይ። ሕጂ ናብቲ ናይ ኣባጊዕ ነገር ክመልሰኩም እሞ፣ ኣባጊዕ ካብ ፈሳሲ፣ ካብ ወሓዚ ሲ ከምዚ ብሓይሊ ዝውሕዝ ኣይሰትዩን እዮም። እቲ ከረንት እንድሕር ኣሎ እንተኾይኑ ሲ ሂዝወን ዝኸይድ እዩ ዝመስለን፣ ኣይሰትያን እዮም። ንፉዕ ጓሳ ግን እንታይ ይገብር መስለኩም? ቀዲሙ ካብቲ ዘለዎ ቦታ ይኸይድ እሞ እምኒ ገለገለ ወሲዱ ነቲ ማይ የህድኦ። ዳራይ ቁሩብ ነገር ሲ ሕድእ ዝበለ ይፈልየለን እሞ ኣብቲ ሕድእ ዝበለ መፂኦም ሽኡ እንታይ ይገብሩ? ይሰትዩ። እዚ ጓሳና እንታይ እዩ ዝገብር መስለኩም? ኣብዚ ነውፂ ዝመልኦ ዓለም ሕድእ ኢልና ብሰላም ንኽንነብር መታንሲ ነገራት ቀዲሙ ኸይዱስ የሕድእ የብለና። ኢየሱስ ጎይታ እዩ። ኣረ እዚ ዝጠዓመ ሰብ ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኣብዚ ነውፂ ዝመልኦ ከመይ ጌርና ኢና ደቂስና ተሲና ንብለሉ እውነታትን ግዜንሲ ኣደቂሱ የሕደረና። ኢየሱስ ጎይታ እዩ። ሓደ ሓዊ ሓደ ግዜ ከምዚ ኢሉ ንመፅኡ፣ ፓስተር ኢሉኒ፣ ኩነታተይ ትፈልጦ ኢኻ ኢሉኒ። ጽቡቕ ድየ ደለኹ ይጽለል ድየ ደለኹስ እስኪ ንገረኒ ኢሉኒ። ኢሂልዮስ ዝኹሉ እንዳኾነ ከሎስ ደቂሰ ሓድር ኣለኹ ኢሉኒ። ኣይተጸለልካ፣ ገለ ኣይኮንካ፣ ህያዋይ ጓሳኻ ኣደቂሱ ሰላም ሂቡስ የሕድረካ ኣሎ። ኢየሱስ ጎይታ እዩ። ሕጂ እውን ሓንሳእ እቶም ዘይተረዳእኩም ደሓን ብሬክ ብሬክ ውሰዱ። የሕዋተይ ንፈልጥ ኢና ምሽ? ኣብ ጎረባብትና ወይ ገለ ዘለዉ ኣብ ከባቢናስ እዝስ ከይዳቶ እያ እምበር እዚ ኩሉ እንዳኾነ ከሎሲ ከመይ ገይሩ እዩ ደቂሱ ዝሓድር? ከመይ ገይሩ እዩ ብሰላም ዝመላለስ? ከመይ ገይሩ እዩ ብሰላም ዝነብር እንዳተባሃልና ከለናስ ደቂስና ዝሓደርናሉ ምስጢር ህያዋይ ጓሳና የሕድእ ስለ ዘበለልና ኢየሱስ ጎይታ እዩ። ኩነታት ስለ ዘይነበረ ኣይኮነን። ሰላም ዝወስድ ዝኸልእ ነገራሲ ድምፅታት ስለ ዘየለ ኣይኮነን። ግና እቲ ህያዋይ ጓሳ የሕድእ፣ የሕድእ። ሰላም ስለ ዝሃበና፣ እሱ ስለ ዘዕረፈና፣ ኣብቲ ናቱ ጉስነት ስለ ዝመጻና፣ ኣብቲ ናቱ ነገር ስለ ዝኣተና ኢና ተኣማሚንና ደቂስና ዘለና። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እቶም እዚ ሰላም እዚ ዝጠዓምኩም፣ ኣብ ማእኸል ነገራትን ኣብ ማእኸል ኩነታትን ሲ ብብዙሕ ዓይነት መንገዲ እናሓለፍኩም ሰላምኩም ዝተሃለወ ሰባት ብጭብጨባ ብእልልታ ነዚ ጎይታ እዚ ኣኽብርዎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሃሌሉያ! ኢየሱስ ጎይታ እዩ። እዚ ህያዋይ ጓሳ ስሙ ይባረኽ። እዚ ህያዋይ ጓሳ ስሙ ይባረኽ። እዚ ኸማን ክውህዶ ኢየሱስ ጎይታ እዩ። ክንደይ ነውፂ ዘምፅእ ነገራት ከመይ ገይሩ ሰማንሲ ጠርኒፍዎ ኸይድ ኣሎ። ከመይ ገይሩስ ነገራት ኮሌክት ገይርዎስ ይኸይድ ኣሎ ኣብ ዘብል ኩነታትሲ ይሕድእ ኣቢሉ ዝኸይድ ዝወስድ ኣምላኽሲ ንሱ እዩ። ክብሪ ንኣምላኽና ይኹን። ምእንቲ ስሙ ኢሉ ድማ ኢሉ ቁፅሪ 4፣ ሶሪ፣ ቅድሚያ ዘላ ክንሪኣ። ንሱ ንነፍሰይ ኢሉ የህድኣ። ንሱ እዩ ከምዚ ገይሩስ እንታይ ዝገብራ? ዘህድኣ። ዘህድእ ኣምላኽ እዩ። እጁ ናብ ኣባጊዕ ክመልሰኩም። ገለ ካብተን ኣባጊዕ ካብ ማእኸል እቲ መጓሰ እናጠፍአት ንበይና እናተፈለየት ተሸግሮ እንድሕር ኮይና ነቲ ጓሳ፣ እቲ ጓሳ እንታይ ይገብራ መስለኩም? ድራር ናይቲ ጸላኢ ከይትኸውን መታንሲ ብፍቕሪ ስለ ዘፍቅራ ስለ ዝፈትዋ ከይትጠፍኦ ስለ ዝደሊ ወሲዱ እግራ ስብር የብሎ። እግራ ምስ ተሰብረት ምስቲ ኩሉ መጓሰ እያ ሕጂ ትኸውን። ክትከይድ ኣይትኽእልን እያ። ኢንፋክት ምኻድ ምስ ኮነ ድሕሪት እውን ስለ ትተርፍ እንታይ ይገብራ መስለኩም? ሕቑፍ የብላ፣ ይስከማ። ኣይትዝክሩን ያዕቆብን ኤሳውን ምስ ተራኸቡ፣ ኤሳው ቀልጢፍና ንኺድ ምስ በለ ያዕቆብ ኣይ ድሓመሙ ኣለዉ፣ ክስታይ ኣሎ። ስለዚ በቲ ናቶም ክስታይ እዩ ዝኸይድ። እቲ ህያዋይ ጓሳ ስብር ኣቢሉስ በቲ ናቱ፣ በቃ ሕቑፍ ኣቢሉ ኣጸግእ ኣቢሉስ እናተኸናኸነ ካብ ጥፍኣት ይህልዋ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ስለዚ ንነፍስናስ እንታይ ይገብራ መስለኩም? ይሕድኣ። ሰምታይምስ ከምኡ ወንደር እንዳኾንና ክነብሎ ከለና ሲ እግዚኣብሔር ይፈልጠሉ እዩ። የዕርፍ የብለና። ከምዚ ክበሃል ሰሚዐ ኣለኹ። ገመልሲ ክትጽዕና ተደሊኻሲ ስኢልካ ዝኾነ ዘይፈልጣስ ኮፍ ከብላን ክጽዕናን ኣይክእልን። ንኢልካ ቀጥቂጥካ ገለ ኮፍ ኣይትብለልካን። ግን ነታ ገመል ኣበይ ቦታ ክትንክፍዋ ከም ዘለዎም ዝፈልጡ ናይ ገመል ሰባት ግን ቋዕ ቋዕ ምስ ኣበልዋ እታ ገመል ሸብረኽ ትብለሎም፣ ኮፍ ትብለሎም፣ ዘድሊ ድማ ይጽዕንዋ። ኣምላኽ ድማ ከምኡ እኮ ዝገበረና ዓመታት ኣሎ፣ ግዜያት ኣሎ። ምስ ዓበናዮስ ተች ይገብረና፣ ተን ትትንከፋ ቦታ ይፈልጠን። ዳሕራይ እቲ ናይ ሰማያዊ ነገር፣ እቲ ናቱ ኣጀንዳ ክጸዕነልና መታንሲ ኮፍ የብለና። ንነፍሰይ ይሕድኣ፣ he laid me down። ከምዚ፣ ከምኡ እያ ተስምዕ እታ ናይ እንግሊሽ ተሪኹማ። ኮፍ የብለና፣ የህድኣና። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ዳሕራይ ድማ ኣብ ቁፅሪ 4፣ ሕጂ ቁፅሪ 4 ይቅይር፣ እቲ ቋንቋ ይቅየር፣ እቲ ቦታ እውን ይቅየር። ክሳብ ሕጂ ዝነበረ መዕረፊ እዩ፣ ሸኻ እዩ። ሕጂ ግን ድነ ሞት እዩ፣ ጸልማት እዩ፣ ዘፈራርህ ነገር እዩ መጺኡ ዘሎ። እቲ ቋንቋ ድማ ከመይ ይኸውን መስለኩም? ክሳብ ሕጂ ብዛዕባ እቲ ጓሳ እዩ ዝዛረብ። ሕጂ ግን ነቲ ጓሳ እዩ ዝዛረቦ ዘሎ። ባዕሉ እቲ ዘማራይሲ ነቲ ጓሳስ ዳይሬክት እዩ ዝዛረቦ ዘሎ። እንታይ ኢልዎ? በትርኻን ምርኩስካን የጸናንኣኒ እዩ። ሕጂ ከምቲ ካብ ቁፅሪ 1 ክሳብ 3 ተዝኸውን እቲ ቋንቋ እንታይ ምኾነ መስለኩም? በትሩን ምርኩሱን የጸናንእ እዩ ምበለና። ሕጂ ግና እንታይ እዩ ዝብል ዘሎ? በትርኻን ምርኩስካን የጸናንኣኒ እዩ። ክብሪ ንኣምላኽና ይኹን። ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩ ክፉእ ኣይፈርሕን እየ። በዚኣ ክንጅምር። መጀመርያ በዚ ኩሉ ክሓልፍ ከለኹሲ ዘይፈርሓሉ ምኽንያት ንስኻ ምሳይ ኢኻ። ብሩባሩባ ድነ ሞት እየ ዝኸይድ ዘለኹ፣ ብጸልማት እየ ዝሓልፍ ዘለኹ። እንታይ እቲ ምስጢር ግን ደይፈርሓሉ እንተ ኢልናስ ንሱ ምሳና ስለ ዘሎ። ክብሪ ንኣምላኽና ይኹን። ኣብ ሓደ ጽሑፍ እዚ ኣንቢበ፣ እታ ስእሊ ትፈልጥዋ ትኾኑ ኢኹም፣ ኣብ ብዙሕ ገዛታት ገለ ትስቀል እያ። ኣብ ጥቓ ባሕሪ እዩ እዚ ሑጻ። ሕጂ ናይ ክልተ ሰባት ናይ ፉት ስቴፕ ኣሎ፣ ናይ እግሪ ኣሰር ማለት እዩ። ሕራይ ናይ ክልተ ሰባት፣ ዳሕራይ ከይዳ ከይዳ ናይ ሓንቲ ትኸውን። ሕጂ እዚ ዝሓለፍካዮ ህይወት እዩ ይብሎ ንሓደ ኣምላኽ። እዋ ከመይ እዚ ክልተ ሪኢኻ ነንስኻን ክንከይድ ከለና ይብሎ። ኣብዚ ግን ሓንቲ ኮይና እንታይ ደኣ ይብል። ኣብዚ እቲ ጽንኩር ኩነታት በቲ ሩባ ሩባ ድነ ሞት ብጸልማት ዝሓለፍካሉ ግዜ ይብሎ። ሕጂ ቀልጢፉ ዝመሰለቶ ነገር ሓንቲ ስለ ዝኾነት ናብ ኣምላኽሲ ብኮምፕሌን፣ ኣምላኽ ኣብዚ ግን ሓዲግካ ንሪኢኻ ሓንቲ ኮይና ኢሉ። ኣምላኽ ድማ እንታይ ኢሉ መሊሱሉ መግለጺ ይበሃል? ኣብዚ ናትካ እግሪ የላን፣ ኣነ ስለ ዝሓንገርኩኻ፣ ክትሓልፎ ስለ ዘይትኽእል እቲ ጸልማት፣ ክትሓልፎ ስለ ዘይትኽእል እቲ ድነሞት፣ ኣነ ተሰኪመ ሓንጊረ እየ ወሲደካ ኢልዎ። ኢየሱስ ክርስቶስ ጎይታ እዩ። ሙሴ ትዝክሩ ኢኹም፣ ሙሽ ሙሴ 120 ዓመታት ምስ ኣሕለፈ ዘዳግም ክውድእ ከሎ፣ ዘዳግም ብምልእታ ናይ ሓንቲ ወርሒ ትምህርቱ እያ። ምዕራፍ 32 ምዕራፍ ካብኡ ድማ ዘሎስ ናይታ ናይ መወዳእታ ሰሙን። ሕጂ ሙሴ ናይ መወዳእታ ጥቕላል ብዛዕባ እግዚኣብሔር ዘለዎ ሓሳብ ክገልጽ ከሎ እንታይ ኢሉ መስለኩም? ኣብ ዘዳግም 32 ካብ ቁጽሪ 10 ጀሚሩ፣ ኣብ ጽሙይ በረኻ ኢልዎ፣ ኣብቲ ኣራዊት ዘድሕዩሉ ቦታ፣ ኣብቲ ሰፈር እቲ ከበበካ፣ ረኸበካ፣ ተኸናኸነካ። እግዚኣብሔር ዝገበረሉ ነገር እዩ ዝነግሮ። ዳዊት ድማ ሕጂ ሕልፍ ኢሉ እዩ ዝሓለፈ ነገር እዩ ዝዝክር ዘሎ። የሕዋተይ፣ ዝሓለፈ ዘመንና ንዘክር። ረኺቡና እዩ። ኣብቲ ኣራዊት ዘድሕየሉ ቦታ፣ ኣብቲ ክውሕጠና ዝደሊ ክንደይ ኣብ ዘለዎ ቦታ፣ ኣብኡ እግዚኣብሔርሲ ሓልዩና። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኣነ ሓደ ነገር ተረዲኡኒ። ቅድሚ ዝተወሰነ ዓመታት እዩ። ክርስትያናት ስለ ዝኾንኩም ንስኻትኩም እውን ገለ ነገር ዝኣተወኩም ስለ ዘሎ ይርድኣኩም እዩ ዝብሎ ዘለኹ ይብል። እዚ ብርሃን እዝስ ስውጥ ኢሉ ኣትዩኒ። እንታይ ኣትዩኒ መስለኩም? ሓደ ግዜ ሰይጣን ንሓንቲ ሰከንድ ዋላ ይኹን እድል ረኺቡስ ብህይወት ንነብር የለና። እንታይ ደኣ ኮይንና ንነብር ኣለና እንተ ኢልኩምኒ፣ እድል ከሊእዎ። እድል ከሊእዎ። ንሰከንድ ዋላ እድል ከሊእዎ። ረኺቡና። ኣብቲ ጽሙይ በረኻ፣ ኣብቲ ኣራዊት ዘድሕይሉ ሰፈርሲ ከቢቡና፣ ተኸናኺኑና። ኢየሱስ ጎይታ እዩ። ሃሌሉያ! ከም መርዓት ዓይኑ ሓለዎ። ንስሪ ንጨጨውቱ ከም ዘንፍር ኢልዎ። ክብሪ ንኣምላኽና ይኹን። ሃሌሉያ! ኣብ ልዕሊኦም ከኣ ከም ዝዝንቢ ዘርጊሑ ወሰዶ፣ ኣብ ክንቲቱ ከኣ ጾሮ። ኣታ ሓወይ፣ ብገዛእ ርእስኻ ኣይመጻኻን፣ ጼሩካ እዩ። ተጼርና ኢና፣ ኢየሱስ ጎይታ እዩ። ተሰኪሙ እዩ ኣብዚ ዘብጽሓና። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ስለዚ እግዚኣብሔርሲ ኣብቲ ግዜ ድነሞት፣ ኣብቲ ግዜ ጸልማትሲ ምሳና ኣሎ። ክርስትና ከምዚ ምንም ኣይገጥመካን እዩ ኣይኮነን። እዚ እውን ሓደገኛ እዩ። ምስ ገጠመካ ህልም ኢልካ ከይትጠፍእ ክነግረካ፣ ክነግረኪ። ምንም ኣይገጥመካን ኣይኮነን እቲ ፕሮሚስ። ነገር ግን እቲ ፕሮሚስ ብማይ ክትሓልፍ ከለኻ ኣይትጥሕልን። ብሓዊ ክትሓልፍ ከለኻ ኣይትነድድን። እግዚኣብሔር ምሳኻ ስለ ዘሎ ሰምሃው ትወጽእ ኢኻ። ቋንቋው እንተሪኢኹማ ብሩባ ሩባ ድነሞት ክኸይድ እንከለኹ እያ። ስለዚስ ሩባ ሩባ ድነሞት መፈጸምታኻ ኣይኮነን። ሩባ ሩባ ድነሞት ትሓልፈሉ እዩ። ገለ መዓልታት ኣሎ ከምኡ ዓይነት ናይ ጸልማት ገለ ትሓልፈሉ። ሓንቲ እያ እታ መልእኽተይ፣ ቀጽል ደኣ። ደው ኣይትበል። ክትሓልፍ ኢኻ። ቀልጢፉ፣ ብድሕሪኡስ ብርሃን ኣሎ። ኢየሱስ ጎይታ እዩ። ብድሕሪኡስ ክወግህ እዩ። ጸልማት ኮይኑ ኢልካስ ተስፋ ኣይትቑረጽ። እግዚኣብሔር ምሳኻ ስለ ዘሎስ ክወግህ እዩ። ኢየሱስ ጎይታ እዩ። ንሓደ ሰብ ይዛረብ ኣለኹ። ኣንቲ ሓፍተይ ክወግሃልኪ እዩ። ኣንቲ ሓወይ ክወግሃልካ እዩ። ብሩባ ሩባ ድነሞት እኳ እንተሓለፍካ እግዚኣብሔር ምሳኻ ስለ ዘሎስ ኣጆኻ ክወግሃልካ። ኢየሱስ ጎይታ እዩ። መጸናንኡ ድማ ክዛረብ ከሎ እንታይ ኢሉ መስለኩም? በትርኻን ምርኩስካን የጸናንዓኒ እዩ። ዝጸናንዓሉ ነገር እንታይ እዩ? ክልተ እዩ። እዚ ጓሳ ክልተ ነገር እዩ ዝሕዝ። በትሪ ይሕዝ፣ ድማ ምርኩዝ ይሕዝ። ዶክተር በዛ ኣብ ክሳዱ ዘቐምጣ ቴሌስኮፕ እዩ ዝፍለጥ፣ ሓቂ? መምህር ተኾይኑ ድማ ፒሮ፣ ቀደም ቾክ ነይሩ፣ ሕጂ ደሓን። እሳ ተሪፋ እያ፣ እዚ ማርከር ገለ እዩ። ወተሃደር ተኾይኑ ጠበንጃ ገለ እዩ። ጓሳ ክትስእል ተኾይንካስ ምስ ምንታይ ኢኻ ትስእሎ? ምስቲ በትሩ፣ ምስቲ ምርኩዝ እዩ። ክልተኤን፣ ሕጂ እታ በትሪ ረኣይዋ፣ ኣብ ጫፋሲ ርጉድ ዝበለት እያ። ፋክ ከንብብ ከለኹ እንታይ ረኺበ? ከጽንዕ ከለኹ ኣብዚ በልት ኣብቲ ሕቖኦም እዩ ነዛ በትሪ ዝሕዝዋ። እቲኣ ግን ብኢዶም እዮም ዝሕዝዋ። እታ በትሪ ስርሓ እንታይ እዩ እንተልኩምኒ፣ ንጸላኢ ነተን ኣባጊዕ ደልዩ ዝመጽእ እንተሎስ መቐጥቀጥ እያ። እታ ኣብ ላዕሊ ዘላ ክስታይ ዝኾነት መሕረሚት እያ። ክልተ ስራሕ እዩ ዘለዋ፣ እታ ሓንቲ እሱ እዩ ስርሓ። ስለዚ ጸላኢኻ ደልዩካ እንተመጸ፣ ጓሳኻ መቐጥቀጥ ኣለዎ። ርእሱ ዝጭፍልቐሉ ኣለዎ። ኢየሱስ ጎይታ እዩ። ርእሱ እናጨፍለቐ፣ እንዳቐጥቀጠ፣ ኢየሱስ ጎይታ እዩ። መንገድና እናጽረየ እዩ ዝወስደና። ካልእ ድማ እንታይ ይመስለኩም እዛ በትሪ ስርሓ? ኣብ ዘሌዋውያን ብዛዕባ ዕሽር ክዛረብ ከሎ እዩ ዘምጽኣ፣ ኣብ ካልእ ቦታ እውን ኣላ። ከምዚ ቀደም ኣይትርድኣኒ ነይራ። ከምኡ ክበሃል ከሎስ ገለ ብክፉእ ነገር ዝሓልፉ እያ ትመስለኒ ነይራ፣ ግን ኣይኮነትን። እንታይ ዝብል ኣሎ መስለኩም? ብትሕቲ በትሪ ዝሓለፉ ይብል። ንኣብነት ካብቲ ብትሕቲ በትሪ ዝሓለፉ ኣባጊዕሲ ዕሽርሲ ንኣይ ሃበኒ ይብል። ትዕሽሮ። ሕጂ ትሕቲ በትሪ እንታይ ማለት እዩ? ክጓስየን ውዒሉ እቲ መጓሰ፣ እቲ ጓሳ ኣብ መወዳእታ ምሸት ናብቲ ደንበአን ክኣትዋ ከለዋ ከምዚ ገይሩ ይሕዝ። በትሩ ከምዚ ገይሩ ኣብቲ ኣፍ ደገ ደው ይብል። ዳሕራይ በዚ እየን ዝሓልፋ። ይቆጽረን ማለት እዩ ብሓጺሩ። እተ 99 ኣትየን ሓንቲ ከም ዝጠፍአት ዝፈለጠ ቆጺርወን እኮ እዩ። ስለዚ እንታይ እዩ ዝብል ዘሎ? እቲ በትሪ እንታይ ዝገብር ዘሎ? ክኣትዋ ከለዋሲ ይቆጽረን። ኣምላኽና ጓሳና ይቆጽር፣ ይከናኸን፣ ብዛዕባናስ ይግደስ። መጽሓፍ ቅዱስ ክዛረብ ከሎስ ጨጉሪ ርእስኻ ከማንሲ ቁዳት እየን፣ ቁጽራት እየን ይብል። ክሳዕ ክንዱ እዩ እቲ ጓሳና እንታይ ድገብር? ድከናኸነና፣ ድፈልጠና። እቲ ምርኩስ ድማ ሓደ ኣብ መንገዲ ከዱ ከለዉ እሾኽ ገለ እንተሎ ደጽርየሉ። ካልኣይ ሸተት ድበለት በጊዕ እንተላስ ኣብ ገለ ጸድፊ እንድሕር ኣትያ መጉተቲኣ እዩ። ድመርሓሉ እዩ። እዚ ጓሳና እምበኣርሲ እንታይ እዩ ዝብለና ኣብዚ ቦታ እዚ? በትርኻን ምርኩስካንሲ የጸናንዓኒ። በዚ በትሪ፣ በዚ ምርኩስ ይጸናናዕ። ክንውድእ ቁጽሪ 5ን 6ን። 5፣ ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ። ዋው፣ ሃሌሉያ። ንስኻ ኣብ ቅድሚ ገጽ ጸላእተይ እንታይ ትገብረለይ? መኣዲ ትሰርዓለይ። ሕጂ ናብ መኣዲ ኣምጽእዎ። ደቂ እስራኤል ከምቲ ኣንቶይ ዝበልኩኹም ሲ ሓምዮሞ ንእግዚኣብሔር። ብበረኻ ክሓልፉ ከለዉ ብዙሕ እዮም ዘማርሩ ኢሎም። ኣብ መዝሙር ዳዊት ምዕራፍ 78 ሲ ከምዚ ዝብል ቃል ኣለና። ንሳቶም ሲ ይብለና፣ ኣምላኽ ሲ ኣብ በረኻ ዶኾን መኣዲ ክሰርዕ ይኽእል እዩ ኢሎም ሲ ሓምዮሞ። እቲ መልሲ እንታይ ይመስለኩም? እወ ይኽእል። ኣረ ኢየሱስ ጎይታ እዩ። ኣብ በረኻስ እግዚኣብሔር መኣዲ ክሰርዕ ይኽእል። ዳዊት ሕልፍ ኣቢሉ ከማንሲ ኣብ ቅድሚ ገጽ ጸላእተይ ከማንሲ መኣዲ እንታይ ይገብረለይ? ይሰርዓለይ። ኢየሱስ ጎይታ እዩ። ክበልዓካ ድደሊ ክንደይ እንከሎ፣ ክውሕጠካ ድደሊ ክንደይ እንከሎስ፣ ክውሕጠካ እናተመነየ መኣዲ ይሰርዓልካ። እዚኣ ብጣዕሚ እያ ባሪኻትኒ። ከጽንዕ ከለኹ እንታይ ረኺበ መስለኩም? ሓደ ጓሳ ሓድሽ ሳዕሪ፣ ሓድሽ መሬት እንድሕር ረኺቡ፣ ኣብቲ ሓድሽ መሬት ስቕ ኢሉ ንኣባጊዕ ኣምጺኡስ ዝብላዕ ተረኺቡ ኢሉስ፣ በሉ ብልዑ ኢሉ ኣይገድፎም። እንታይ ይገብር መስለኩም? ቸክ ይገብሮ። ኣውሬ ኣሎ ድዩ? ተመን ኣሎ ድዩ? ገለ ዝናኸስ ነገር ኣሎ ድዩ? ገለስ ቸክ ይገብሮ። ገለ ጉድጓድ ተረኺቡ፣ ዝጠራጠሮ እንድሕር ኮይኑ እቲ ጉድጓድ ካብኡ ወፂኡስ ሕጂ የለን። ግን ድንገት ኣባጊዕ እናበልዓ ከለዋስ ኣባጊዕ ከምታ ዝበልኩኹም እዮም፣ ንገዛእ ርእሶም መከላኸሊ የብሎም፣ ምምራሕ ደልዮም እዮም። ስለዚ ከይብልዕዎ መታንሲ ጉድጓድ ተረኺቡስ ነቲ ጉድጓድ እንታይ ይገብሮ መስለኩም? ዘይቲ ነገር ይገብረሉ። በቃ ጀይሊ ኮይኑሲ ድኾነ ነገር እንተወፂኡሲ ኣብኡ ክተሓዝ መታን። እታ በጊዕ ሳዕሪ እንዳበልዐት እያ። ተረዳእኩም? እሱ ክበልዓ እናተመነየ ከሎስ ግን ኣብኡ ተታሒዛ ኣላ። ኣብ ቅድሚ ገጽ ጸላእተይሲ መኣዲ ትሰርዓለይ። ኢየሱስ ጎይታ እዩ። እዚ ርእሰን እውን ብዘይቲ ይለኽዮ። ኣብዚ መጺኡ ክበልዐን ድደሊ ከይረኽበን መታን ሸተት፣ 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 ሸተት ይብል። ክበልዐን እዩ ዝደሊ ዘሎ፣ ክውሕጠን እዩ ዝደሊ ዘሎ፣ ግን ኣይረኽበን እዩ። ኢየሱስ ጎይታ እዩ። ኣታ ሓወይ፣ ክውሕጠካ ዝደሊ ስለ ዘየለ ኣይኮነን። ክረኽበካ ዝደሊ ስለ ዘየለ ኣይኮነን። ግን ንሱ ንርእስኻ ብዘይቲ ለኽዩ ኣብ ቅድሚ ገጽ ጸላእትኻ መኣዲ ሰሪዑልካ። እቲ ክበልዓና ድደሊ ከምዚ ኣፉ እንዳበለ ጠምጠም እንዳበሎ ከሎስ ንዓና ግን የንብረና። ኢየሱስ ጎይታ እዩ። ዳሕና ነገድፈኩም ንዓይ ከምዚ እዩ። ክውጠኒ ዝደሊ፣ ከታርፈኒ ዝደሊ፣ ኣብ መንገዲ ክሕዘኒ ዝደሊ ሲ ስለ ዘየለ ኣይኮነን ዝነብር ዘለኹ፣ ዝኸይድ ዘለኹ። ኣብ ቅድሚ ገጽ ጸላእተይ ክውጠኒ ዝደሊ፣ ከኳልፈኒ ዝደሊ እንከሎ እግዚኣብሔር ግና ምሳይ ስለ ዘሎ፣ በትሩን ምርኩሱን ስለ ዘጸናንዓኒ፣ በቲ በትሪ ንርእሱ እናቐጥቀጠ ከይረኽበኒ መታን ዘይቱ ለኽዩ፣ ሃሌሉያ፣ ኢየሱስ ጎይታ እዩ። ኣብ ዙርያይ እንከለዉ ጸላእተይሲ የንብረኒ፣ ኢየሱስ ጎይታ እዩ። ኣብ ዙርያይ እናዞሩን እንከለዉሲ እግዚኣብሔር ግና የመላልሰኒ፣ ኣብ በረኽቲ የውፅኣኒ፣ ይወስደኒ፣ ናብ መፈጸምታ የብፅሃኒ፣ ኢየሱስ ጎይታ እዩ። ጸላኢና እናረኣየ፣ ዓይኑ እናረኣየ ጸላኢ ኣሜን። እስኪ ኣነ ኣበላሽየልኩም መስለኒ። እስኪ ዕሪ ኣቢልና እግዚኣብሔር ይባረኽ። መዘምራን ሓግዙኒ። ዓይኑ እንዳረኣየ ጸላኢ እዝኑ እንዳስ፣ ኣሜን። እግዚኣብሔር ንጉድጓድና፣ ኣሜን። ንመወዳእታ ዓይኑ እንዳረኣየ እዝኑ እንዳስ፣ ኣሜን፣ ኣሜን፣ ኣሜን። ባሪኹና እዩ ንጎድጓድና። ኢየሱስ ጎይታ እዩ። ንሓንቲ ሰከንድ እኳ ዕድል ስለ ዘይሃቦ ኢና ንነብር ዘሎና። እግዚኣብሔር ከሊሉና፣ እግዚኣብሔር ሸፊኑና፣ እግዚኣብሔር ሰዊሩና ንነብር ኣለና። ኢየሱስ ጎይታ እዩ። ገና ክሳዕ መወዳእታ እውን ክንበጽሕ ክንከይድ ኢና። ክብሪ ንኣምላኽና ይኹን። ምኽንያቱ ንሱ ምሳና ስለ ዘሎ እዩ። ኢየሱስ ጎይታ እዩ። ጽውዐይ ድማ ኢሉ ይጅርብብ ኢሉ። ጽውዐይ ይጅርብብ። ክብሪ ንኣምላኽና ይኹን። ዝሓለፈ ብዛዕባ ናይ ርብቃ ይነግረና ነይሩ ፓስተር በረኸት ምሽ። ሕጂ ሓደ ጓሳ ማይ ዝወርድ እንተዘየለ ጉድጓድ ወይ ይኹዕት ወይ ካብ ዘሎ ጉድጓድ እናቐድሐ ማይ ይህብ። እምኒ ሸሓነ ዝመስል እምኒ ኣሎ፣ ኣብኡ ድመልኣለን። እና እንታይ ኣንቢበ? 100 ዝኸውን ኣባጊዕ ዘለዎስ ን100 ኣባጊዕ ደንቢ ገይሩ ከጽግበንሲ 2 ሰዓት ይወስደሉ፣ እናቐድሐ፣ እናቐድሐ፣ እናቐድሐ ክህበን። እቲ ድኻሙ ደይጽብጽብ ጓሳ እንተኾይኑ ንእሽተይ ኣይኮነን ድህበን። ነቲ ማይሲ ኣትረፍሪፉ ክሳዕ ዝጸግባ እየን ድህበን። እቲ ህያዋይ ጓሳና ድማ ከምኡ እዩ ዝህበና። ኣብታ ብዛዕባ ጉስነት ዝተዛረበላ እኮ ዮሃንስ ወንጌል ምዕራፍ 10 ቁጽሪ 10 ህይወት ኢሉና ምሽ ምስ ተረፉ። ጽዋና ክሳዕ ዝጅርብብ እዩ ዝመልኣና። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ናይ መወዳእታ ቁጽሪ 6 ከምዚ ኢሉ፣ ብሓቂ ሳህልን ምህረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኣብ ቤት እግዚኣብሔር ሲ ኢሉ ዳዊት ንዘለኣለም ክነብር እየ ክብል ከሎ፣ እዚ ኣብ ቤት እግዚኣብሔር ዘንብሮ ዘሎ ጥው ኢሉ ምስ ረኣየ ናይ ህይወቱ ዘመን ኩሉ ኣብ መወዳእታ ናይ ህይወቱ ዘመን ዝጸሓፎ እዩ ኢለኩም። እዘን ኩለን ዓመታቱ ተመሊሱ ክርእየን ከሎስ እንታይ እዩ ኣብ ቤት እግዚኣብሔር ዘንብረኒ ኢሉ ክሓስብ ከሎስ ክልተ ናይ እግዚኣብሔር ዓበይቲ ባህርያት ጠቒሱ፣ ሳህሉ እዩ፣ ምህረቱ እዩ። ዳዊት እኮ ፈልጥ እዩ። ናይ በዓል ባትሴባ ገለገለ ነገራት ክንደይ ዝወደቆ ክንደይ ዘጥፍኦ ኩሉ እኮ ኣሎ። ግን ካብ ምንታይ እየ ዝነብር ዘለኹ፣ ብምንታይ እየ ተጼረ ዘለኹ ኢሉ ክሓስብ ከሎስ ሳህሉ እዩ፣ ምህረቱ እዩ። እታ ስእሊ ድማ ሓዝዋ። ሓደ ሰብ ኣብዚ እንተሎስ ክልተ ብድሕሪኡ እስኪ ሕሰቡ፣ ሒዞሞ ኣሎ። ክወድቕ ንድሕሪት ክብል ሸተት ክብል እንተደልየስ ዝድግፎ ሳሕሊ ኣሎ። በዚ እንተወደቐስ ዝድግፎስ ምሕረት ኣሎ። ንኣይን ንኣኻትኩም እውን ሲ ኣብ ቤት እግዚኣብሔር ክሳዕ ሕጂ ዘመላልሰና ዘሎ ዘንብረና ዘሎ ሲ እንዲ ናትኩም ኣይፈልጥን እየ ብገዛእ ርእስኹም እንተለኩም ምህረቱ እዩ፣ ሳህሉ እዩ። ኣብ ቤቱ ዘመላልሰና ዘሎስ እዚ ምሕረት እዚ ደጊፉና እዩ። ናይ ኩላህና ነገር ይጸብጸብ እንተ ዝበሃል ሲ ኣብዝስ ደው ዝብል ሰብ ኣይምተረኽበን። ግና ኣብ ቤት እግዚኣብሔር ዘንብረና ዘሎ ክሳዕ መወዳእታ እውን in all the days of my life እዩ ዝብሎ። በቃ ክሳዕ መወዳእታ እውን ዘንብረናስ ናይ እግዚኣብሔር ምህረት፣ ናይ እግዚኣብሔር ሳህል እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እዚ ህያዋይ ጓሳ ዘለዎ ብኡ ድማ ዝምካሕ ሰብ ንመወዳእታ ግዜ እዚ ነዚ ጎይታ እዚ ክብሪ ይሃቦ እሞ እግዚኣብሔር ይባረኽ። ካብ ዘለናዮ እንተስእ ክንውድእ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ሓፂር ጸሎት ክንጽሊ ኢና። ይቕሬታ ቁሩብ ግዜ ወሲደ ኣለኹ። ሃሌሉያ። ሃሌሉያ። እስኪ ኣእዳውና ንዘርግሕ እሞ ነዚ ጎይታ እዚ ንባርኮ ነመስግኖ እሞ ንወድእ። ሃሌሉያ። ሃሌሉያ። እረኛዬ፣ እረኛዬ ነህ፣ የነፍሴ ጠባቂ። ካውሬው ከነጣቂ። እረኛዬ ነፍሲ ጠባቂ ካብ ኣንበሳ ክድብ ካብ ኣውሬው ከነጣቂ ለምን ብዬ እረኛዬን ይዤ ለምን ብዬ ለምን ዘላለው? ለምን ቢባል ሀሩሩ እንዳይሰጋ ለምን ቢባል ቅጥሩን አግኝቻለሁ። እረኛዬ እረኛዬ ነህ እረኛዬ ነህ የነፍሴ ጠባቂ ከአንበሳና ከድብ ከአንበሳና ከድብ ከአውሬው ከነጣቂ ከአውሬው ከነጣቂ እረኛዬ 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 ነህ እረኛዬ ነህ የነፍሴ ጠባቂ የነፍሴ ጠባቂ ከአንበሳና ከድብ ከአውሬው ከነጣቂ ለምን ብዬ ለምን ቢባል እረኛዬን ይዤ ለምን ቢባል ቅጥሩን እዘላለው ለምን ቢባል ሀሩሩ እንዳይጎዳኝ ለምን ቢባል ጥላን አግኝቻለሁ ለምን ቢባል እረኛዬን ይዤ ለምን ቢባል ቅጥሩን እዘላለው ለምን ቢባል ሀሩሩ እንዳይጎዳኝ ለምን ቢባል ጥላን አግኝቻለሁ። ዳዊት እውነቱን እኮ ነው እረኛዬ ብሎ የዘመረው ከአንበሳ ከድብ ስታተርፈው ያላንተ ማን አስታዋሽ አለው? ያ ዳዊት እውነቱን እኮ ነው እረኛዬ ብሎ የዘመረው ከአንበሳ ከድብ ስታተርፈው ያላንተ ማን አስታዋሽ አለው? ለምን ቢባል እረኛዬን ይዤ ለምን ቢባል ቅጥሩን እዘላለው ለምን ቢባል ሀሩሩ እንዳይጎዳኝ ለምን ቢባል ጥላን አግኝቻለሁ ለምን ቢባል እረኛዬን ይዤ ለምን ቢባል ቅጥሩን እዘላለሁ ለምን ቢባል ሀሩሩ እንዳይጎዳኝ ለምን ቢባል ጥላን አግኝቻለሁ። ሃሌሉያ። ያ እስከ ዳውና ዳዊት ንዘርግሕ እሞ እግዚኣብሔር ይባረኽ። ንዘርጋሕ ንውደቕ። ሃሌሉያ። ናብዚ ጓሳ እዚ ሃሌሉያ። ብሎ የዘመረ ንነፍስና ዘህድእ ዘዕርፍ ከድብ ስታተርፍ ዘድልያ ዘበለ ኩሉ ዝህብ ዘየጉድል ማን አስታዋሽ አለው? ብሩባ ሩባ ድነ ሞት እኳ እንተኸድና ዘይሓድገና ምሳና ዝኸውን በትሩን ምርኩዙን መጸናንዒ ዝኾነልና ኢየሱስ ነው ለኔ ኣብ ቅድሚ ጸላእትና መኣዲ ዝሰርዓልና ዘይትና ኣብ ርእስና ብዘይቲ ዝለኪ የዘላለሜ ጽዋና ዘትረፍርፍ ዘንጀርብብ ነዚ ጓሳ እዚ ኣሎና እሞ እግዚኣብሔር ይባረኽ። እስከ ዳውና ዘርጊሕና እንዳባረኽናዮ እንዳመስገናዮ ንውደቕ። እግዚኣብሔር ይባረኽ። ነመስግኖ ነኽብሮ የሕዋተይ ንመወዳእታ። ደስታዬማ ኢየሱስ ነው ለኔ ምንም ነገር የማይተካው ነው የዘላለሜ ሳየው ካጎነበስኩበት ሳየው ቀና ቀና ላለው ሳየው ምርኮ እንዳገኘ ሰው ሳየው በፊቱ ዘላለው ሳየው ካጎነበስኩበት ሳየው ቀና ቀና ላለው ሳየው ምርኮ እንዳገኘ ሰው ሳየው በፊቱ ዘላለው። ሃሌሉያ። ያ ዳዊት እውነቱን እኮ ነው እረኛዬ ብሎ የዘመረው ከአንበሳ ከድብ ስታተርፈው ያላንተ ማን አስታዋሽ አለው? ባይዘምር ይገርመኝ ነበረ የኔም ታሪክ ይኸው ተቀየረ። ኣንበሳና ከድብ፣ ካንበሳና ከድብ፣ ካውሬው ከነጣቂ፣ ካውሬው ከነጣቂ። ለምን ብዬ፣ ለምን ብዬ እረኛዬን ይዤ፣ ለምን ቢባል ቅጥሩን እዘላለሁ፣ ለምን ቢባል ሐሩሩ እንዳይጎዳኝ፣ ለምን ቢባል ጥላን አግኝቻለሁ፣ ለምን ቢባል እረኛዬን ይዤ፣ ለምን ቢባል ቅጥሩን እዘላለሁ፣ ለምን ቢባል ሐሩሩ እንዳይጎዳኝ፣ ለምን ቢባል ጥላን አግኝቻለሁ። ያ ዳዊት እውነቱን እኮ ነው እረኛዬ ብሎ የዘመረው፣ ከአንበሳ ከድብ ስታተርፈው፣ ያላንተ ማን አስታዋሽ አለው? ሃሌሉያ። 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 ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ ናኽልልካ፣ ደው ኢለ ኣለኹ ኣብቲ ህያው ቃልካ። ኦ፣ ተተኺለ ኣለኹ ኣብቲ ህያው ቃልካ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኽልልካ፣ ደው ኢለ ኣለኹ ኣብቲ ህያው ቃልካ። ኦ፣ ተተኺለ ኣለኹ ኣብቲ ህያው ቃልካ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኽልልካ፣ ደው ኢለ ኣለኹ ኣብቲ ህያው ቃልካ። ኦ፣ ተተኺለ ኣለኹ ኣብቲ ህያው ቃልካ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ፣ ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ። ክንዲ ኩሉ ትኾነለይ። እግዚኣብሔር ይባረኽ። ከምዚ ኸማኻ መን ኣሎ ንዓይ። እስኪ ፓስተር በረኸት ኣመስግነልና። እግዚኣብሔር ይባረኽ። ናይ ኣምላኽ ጉስነት ትኾነለይ። እስኪ ክልተ ግዜ እዛ መዝሙር ድገማ። ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ። ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ። ክሳብ ኣእዳውና ሓፍ ይበል። እግዚኣብሔር ይመስገን። ክሳብ ሽበት ናይ ርእሰይ ኣይኮነትን ህይወተይ፣ መራሒ ኣለዋ ኣይኮነትን ናተይ። ኣለዋ ዝምህራ ዝኣልያ ፈታዊኣ፣ ካብ ዕለት ናብ ዕለት ዝሕድሳ። ናይ ርእሰይ ኣይኮነትን ህይወተይ፣ መራሒ ኣለዋ ኣይኮነትን ናተይ። ኣለዋ ዝምህራ ዝኣልያ ፈታዊኣ፣ ካብ ዕለት ናብ ዕለት ዝሕድሳ። መራሒ ኣለዋ፣ ጓሳ ኣለዋ፣ ዝወስዳ ኣለዋ፣ ዝኣልያ ኣለዋ፣ ዘብራ ኣለዋ። ሃሌሉያ። ክሳዕ ኣብዚ ሎማዓንቲ ዘብጽሓና እውን እዚ እሙን ጓሳ እዚ እዩ። ሃሌሉያ። ድሕሪ ሕጂ እውን ዝወስደና ንሱ እዩ። ድሕሪ ሕጂ እውን ዝጓስየና ንሱ እዩ። ህይወትና ክሳብ ሎማዓንቲ ዘብጽሐና እዚ እሙን ጓሳ እዩ። ንድሕሪ ሕጂ እውን ብዝበለጸ ክንእመኖ ኢና። ንድሕሪ ሕጂ እውን ብዝበለጸ ልብና ክንህቦ ኢና። ሃሌሉያ። ናይ ርእሰይ ኣይኮነትን ህይወተይ፣ መራሒ ኣለዋ፣ መራሒ ኣለዋ ኣይኮነትን ናተይ። ኣለዋ ዝምህራ፣ ኣለዋ ዝምህራ ዝኣልያ ፈታዊኣ፣ ካብ ዕለት ናብ ዕለት፣ ናብ ዕለት ናብ ዕለት ዝሕድሳ። እስኪ ናይ መወዳእታ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እንዳብራህካ፣ ንጎቦታት ሜዳ ጌርካዮም፣ ኣሳጊርካኒ ብሩህ ጎይታ። ከምዚ ኸማኻ ወ፣ ከምዚ ኸም መን ኣሎ ንኣይ? ሃሌሉያ። ክንዲ ኩሉ ዝኾነለይ ኣባ ዘበጃ በጺሑኒ፣ ኧረ ግሩም ርስቲ መጺኡኒ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዲለ፣ መንፈስ ቅዱስ ኮይንካ። ሼባላባድያና ማሶይ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እንዳብራህካ፣ ንጎቦታት ሜዳ ጌርካዮም፣ ኣሳጊርካኒ፣ ኣሳጊርካኒ ብሩህ። ከምዚ ኸማኻ፣ ከምዚ ኸማኻ መን ኣሎ? ሃሌሉያ። ክንዲ ኩሉ ከምዚ ኸማኻ መን ኣሎ ንኣይ? ክንዲ ኩሉ ዝኾነለይ፣ ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እንዳብራህካ፣ ንጎቦታት ሜዳ ጌርካዮም። ሃሌሉያ። ኣሳጊርካኒ ብሩህ ጎይታ፣ ከምዚ ኸማኻ መን ኣሎ ንኣይ? ክንዲ ኩሉ ዝኾነለይ ኣባ ዘበል ዕጫ በጺሑኒ። ኧረ ግሩም እግዚኣብሔር ኮይንካ ርስተይ። ሃሌሉያ። ኣእዳው ሓፍ ይበላ። እግዚኣብሔር ይመስገን። ሃሌሉያ። ቅዱስ እግዚኣብሔር ዘላለማዊ ኣምላኽና ብጎይታ ብኢየሱስ ክርስቶስ ስም ነመስግነካ ኣሎና። ጎይታ ኣብ ህይወትና ዝገበርካዮ ማእለያ ዘይብሉ ጉስነት ጎይታ፣ ካባይ ጀሚርካ ኣብዚ ጉባኤ ዘለና ኩላትና ናይ ጉስነትካ ውጽኢት ኢና እሞ ነመስግነካ ኣሎና። ክንደክም ከለና ሓይሊ እንዳሃብካ፣ ኣንፈት ክጠፍኣና ከሎ እታ ንኸደላ መንገዲ፣ እታ ዓረይቲ፣ እታ ጥጥሕቲ መንገዲ እናረኣኻ፣ ክንብድለካ ከለና እውን ከይተመረርካ ብፍቕሪ እቲ ዝረስሐ ክዳንና ትቕይረልና ጎይታ። ጎይታ ስለ ጉስነትካ ነመስግነካ ኣሎና። ዘይስገር ዝመስል ኣስጊርካ፣ ዘይሕለፍ ዝመስል ኣሕሊፍካ፣ ክንደይ ዓቐበት ክንደይ ቁልቁለት ጎይታ ኩሉ እስኻ ባዕልኻ መሪሕካ፣ ብተኣምራትካ ብጉስነትካ ስለ ዘሕለፍካና ጎይታ ነመስግነካ ኣሎና። ክብሪ ኩሉ ንዓኻ ንበካ ኣለና። ካብ ሕጂ ንዘለኣለም ድማ ጎይታ መሊስና ልብና ንበካ፣ ንዓኻ ንውከለካ። እሙን ጓሳ ኢኻ እሞ ሽምካ ይባረኽ። ጉስነትካ ብማንም ኣይድፈርን እሞ ነመስግነካ ኣለና። ንጉስነትካ ክሓልፍ ዝኽእል ኣካል ስለ ዘየለ ነመስግነካ። እስኻ በይንኻ ብርቱዕ፣ በይንኻ ሓያል፣ በይንኻ ፍቕሪ እግዚኣብሔር ኣብ ህይወትና እሞ ክብሪ ኩሉ ንዓኻ ንህበካ ኣለና። እስኪ ድሙቕ ዕልልታን ጣቕዒትን ነዚ ጎይታ እዚ። ሃሌሉያ። ኣእዳውና ሓፍ ይበል እሞ ብናይ ጉባኤ በረኸት ድማ ተባሪኽና ክንውድእ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። እግዚኣብሔር ኣምላኽ ይባርኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ኩሉ ንሱ ይቀድመልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወ ዝተባረኸ ይኹን። ደጌታት ጸላእትኹም ውረሱ፣ ብርሃንኩም መመሊሱ ይድመቅ። ሰሙንኩም ዝተባረኸ ይኹን። ብሰላም ኪዱ።